am. You know that. I know. I know. ኢንግሊሽ ከዓ ተሐጉሰኒ ኢኻ ዘለኻ። I hope ኣወል ሎማዓንቲ ክምሃር ካብዛ ናትካ ኢንግሊሽ እምበር ብቐዳማይ ኣሕፊርና እዩ እዚ ኮርማም ማለት እዩ። Anyhow ግን thank you ጆኒ። ኣብታ ናይ ደቂ ማሳዋ እኮ ይዓብየ፣ ማሳዋ ዝዓበየ ዳ መታ ከም በዓል ወዲ እልፉ ድዩ መሲልኪ? ማሳዋ ይዓብየ ኣነ። ዋ። ግደፍ፣ ንወዲ እልፉ ከይተማላእከ ኣይኮነልካን። እሺ፣ anyhow thank you ጆኒ። ብፍላይ እታ ናይ ደቂ ኣንስትዮ ዝበልካያ፣ እዘን ኣሕዋትና ኣቐዲመን ክፈልጥኦ ኣለወን። ማሲ ፀርፊ ይለግብ ተዝኸውን፣ ፀለመ ይለግብ ተዝኸውን፣ ነዘን ኣብ ቃልሲ ዝፀናሕና ምለገበና እሞ መሕብኢ ምስኣና ነርና። ከምቲ ዓንተወይ ጆኒ ዝብላ ነበረ፣ ኣጆኽን ዝኾነት ጓል ኣንስተይቲ ብፍላይ ኣብ ብርጌድ ንሓመዱ ምስ ኣሕዋታ፣ ፅላል ኣሕዋታ፣ ኣብ ጎኒ ኣሕዋታ ትኸይድ ዋዕሮ ኩሉ ግዜ ግድን ኣብ ጎና ኢና ንኸውን ማለት እዩ። So በዚ ኣጋጣሚ እዚ እታ ናይ ፍረ ዝበልካያ ሰፖርት ክገብረካ እየ ደይበ። Thank you። ልዕሊ ህግደፍ ንደቂ ኣንስትዮ ኤርትራ ብዕድሚኤን ብግዜኤን ብደቀን ብጉልበት ኩሉ ነገር ዝበደለና የለን። እዚ መንገዲ እዚ ከዓ ማለት እዩ ደቂ ኣንስትዮ ኣብ ልዕሌና ዝተፈፀመ፣ ኣብ ልዕሊ ኣዴታትና ዝተፈፀመ ሕነ ንፈድየሉ ግዜ ሕጂ እዩ ማለት እዩ። ምስ ኣሕዋትና ኮይና ሕነ ንፈድየሉ። ኣዴታትና ማህፀነን ፋብሪካ ወተሃደራት ገይሮሞ፣ ልዕሊ እዚ ወስተይቲ የለን። ኣዴታትና ዝወለድዎም ድወለድዎን ድወለዱናን ደቀን ክሓታ ዘይክእላ ልዕሊ ጓል ኣንስተይቲ የለን። ንሕና ከዓ ንወፅዓና ነቲ ኣጋጢምና ዘሎ ሽግር ከም ሕብረተሰብ ቀፃልነት ናይ ወለዶታትና ንምሕላው ግድን ኣብ ጎኒ ኣሕዋትና ጠጠው ክንብል ማለት እዩ። ምውራድ ድዩ ምኻድ ድዩ ተመፂኡ ከዓ ቀቅድሚኦም ንሕና ኢና። ትዝክሩ ዶ ኣብ 90 ዓመተ ምህረት ሻዕብያ ብንጭው ምስ ቀረቦ ናይ ዕርብርቦቱ ጭንቀት ፒጂ ዝበሃል ጉቦ መስሪቱ ነይሩ። ነስመራ ከመይ ይርብሽዋ ምንባሮም ከ ትዝ ዶ ይብለኩም? ፒጂ ማለት ናይ ተስፋዬ ገብረ ኪዳን እዩ ይብሉ ገሊኦም። ብዝኾነ እቲ ኣህፅሮተ ቃል ትግራይ ግሩፕ ዝብል እዩ ነይሩ። ብግሩፖ ባእሲ፣ ብደናጉላ፣ ውራይ ምዝራግ፣ ኣንስቲ ምህራም፣ ክትራ፣ ዓብሎ ኣዋልድ፣ ሰንሰለት፣ ክራር ዓጢቖም ኤርትራውያን ተመሲሎም ከም ናይ ኤርትራ ትግርኛ ብዝዛረቡ ነስመራ ሰላም ክኸልእዋ ሽዑ ፒጂ ነይሩ ስሞም። ህዝቢ ሓድሕዱ ከይዝቲ ብዛዕባ ሰውሩ ከይሓስብ ዝተፈጥረ ግሩፕ እዩ። ሽዑ ብኤርትራዊ ናይ ኣኣከባቢኡ መናእሰያት ተጠርኒፎም ከገዛውቶም ኣኣዲኦም ኣኣቦኦም ሓሓፍቶም ይሕልዉ ነይሮም። ታሪክ ኣይፍለጥን፣ ግን ካብ ስዊዝ እዩ ዝመፅእ ዘሎ። ነቲ ሕጂ ግን በቃ ነተን ደቂ ኣንስትዮ ክስለፍወን ካብ ገገዝአን ወላ ሓንቲ ወላ እውን ንሶም ባጀት ገንዘብ ክህቡ ይኽእሉ፣ በርበረ በፅ ማልኣ ከም ዘለወን፣ እቶም ደቂ ተባዕትዮ ከዓ በቃ እቲ መንግስቲ ሓላፍነት ክወስደሎም ምዃኑ፣ ኩሉ ዋጋ ክኸፍሉ ከም ዘለዎም እዮም እቲ ምድላዋት ኣቢሎሞ ዘለዉ። እዛ ናይ ፅባሕ ሕጂ ንሶም ይሄን ይሄን ተባሂሎም ነቲ ብርጌድ ንሓመዱ ከመይ ገይሮም በቃ ክብድህዎ ከም ዘለዎም እዮም ክሰርሑ ማለት እዩ። እዚ ከዓ ንሕና ፅባሕ ክትከውን ኣይትክእልን እያ። ናይ ፅባሕ ቀዳም ልክዕ ዋላ ማዕረቲ ናይ ጊሰን ወይ ከዓ ዝተፈላለየ ከተማታት ዝኸፈልናዮ እኳ ክኸውን እንተዘይከኣለ ብትኽክል ዘኽፍለና እዩ። ነዚ ከዓ ንሕና ከዓ ሙሉእ ዝኾነ ምድላዋት ተዳሊና ኢና ዘለና። ስለዚ ኣብ ብፍላይ ኣብ በዓል ስዊዝ፣ ኣብ ዙሪክ፣ ባዝል ዘለኹም ንስኹም ኣብ ክትመፁና ትኽእሉ ኢኹም። እዚ ኣካይድናዮ ዘለና ንሕና ከዓ ብጀርመን ደረጃ እዩ ማለት እዩ። ብጀርመን ደረጃ ነፍሲ ወከፍ ጨንፈራት ኣባላተን ሒዘን ክሳተፋ እየን። እቶም ኣብ ካልእ ሃገራት ዘለኹም ደሓን ብዙሕ ሓገዝነቱ ኣይተረኣየናን፣ ግን ከምኡ እንተኮይኑ ከዓ ስታንድ ኣፕ ስለ ዝኾነ እቲ ብርጌድ ንሓመዱ ኣብ ድሉው ስለ ዘሎ እውን ኣብ ናይዚ መፅእ ስለ ዝኽእል፣ ስለዚ ንሕና ግን ነዚ ይመስል ተዳሊናሉ ዘለና። ኣብ ሽቱትጋርት ከማን ከም ዘይትከውን ከዓ ንሕና ከነፍልጦም ኢና ማለት እዩ። እቲ ኦኬ። ዝኽፈል ዋጋ ግን ክንከፍሎ ኢና። ኣራይ እንታይ ክብለካ ደልየ መሲልካ? ሓያል ሕማቕ መራሒ እምበር ሕማቕ ህዝቢ የለን። ትፈልጥ ዘለካ። ያ። እዚኣ ፈሊጥኩም እቶም መራሕቲ እጃምኩም ዘበርክቶ ኩሉ ነገር ግበሩ። ህዝቢ ኣብ ጀርመን ዘለኹም መንእሰያት ቀለልቲ ይኮንኩምን። ዋላ ብብዝሒ ተልካ ዋላ ገለ ጌልካ ፀገም ግን እቲ ኣብ ነብስኹም ዝነበረ ምፍላይ ዝኩሉ ኣብ ከምዚ ዓይነት ኣውዲቑና ዘሎ። ስለዚ ነዚኣ ፈሊጥኩም ኣብ ስራሕኩም ሕጂ ትስኡ ክትክእሉ ኣለኩም። እዚኣ ናይ መጨረሻ ክትክእልዋ ክትክእሉ ኣለኩም። እቲ ሓገዝ ትብሎ እዩ። ግን ሕጂ ንስኻትኩም መፂኹም ስለ ዝነበርኩ ክመፅኹም ንስኹም ከዓ ግድን እዩ። ሕጂ ግን እታ ዓንድን ናይ መጨረሻ ናይ መወዳእታ እንተድልየኩም ሓላፊ ኩሉ ግዜ ሓያል እንተኮይኑ ዋላ ብ10 ሰብ ነገራት ከፍርስ ይኽእል። ዋላ ብ10 ሰብ ብለካ ኣለኹ። ብ10 ሰብ እስኻ ጥራሕ ወዲ ውልፉ ንሓሙሽተ ሰብ ከይድካ ጥራሕ ተወፈ። እቶም ካልእ ክስዕቡኸ ኣይመፁን ከዓ ብታሪክ ሕተቱ። ብታሪክ ሕተቱ። You have to do your best። እስኻ ዝምልከተካ ጥራሕ ግበር። እቶም ካልኦት ከዓ ከምኡ። ስለዚ ኣነ ክነግረኩም እየ። ህግደፍ ፈክር፣ ኣዋልድ የምፅእ፣ በርበረ የምፅእ፣ ሞዴስ የምፅእ ጉዳይና ኣይኮነን። ትማሊ ማለት ሎሚ ዘለናንን ዓሚ ዝነበርናዮን ኣይራኸብን እዩ። ዓሚ ኣብ ግንሰን ተዓወትናዮ ዓወታትን ሎም ዓመት ተዓወትናዮ እንድሕር ዳ ሪኢኻዮ ሰማይ ኣይራኸብን እዩ። ስለዚ እዚ ሕጂ ዘለዉ ኣብ ኩሉ ዓንዮም ነዚኣ ክገብራ እንድሕር ዳ ፈቲኖም እንታይ እዮም ክገብሩ? ብሰንኪ እቲ ኣብ ጀርመን ዘሎ መንእሰይ ዝተፈላለየ ብሰንክቶም ዓጠሮ ናይ ፖለቲካ ፈላ ኣውራጃ ብቐቢላ ብገለ ኣብ መጨረሻ ነዚኣ ግዳይ ገብራ ዘልዮም እዮም። ንሕና ኸ እንታይ ኢና? ጀርመን ዘሎ መንእሰይ ተስእ፣ እቶም ኣብ በዓል ስዊዝ ዘለዉ ካልኦት ዘለዉ ኣብ ቀረባ ዘለዉ ከዓ መፂኦም ንዓኻትኩም ይሕግዙኹም። ኣብ ጀርመን ዘሎ መንእሰይ ተዝብገስ ነይሩ ሓንሳብ ግን ሓገዝ ከማን ናይ ዓለም ምክንያቱ እንታይ ዓይነት ሓይልን ነድርን ትብዓትን ኣለዎ ኣነ ዓሚ ሪኦ እየ። ዓሚ ስለ ዘዚ እቲ ዝሰርሖ ስራሕ ኣብ ዋጋ ዕዳጋ የእትወኒ ብኣካል ስለ ዝረኣኽዎ። እቲ ፀገም ዘሎ ኣብቲ መሪሕነት እዩ። ኣብቶም ተፈላለዩ ኣለና እንዳበሉ ዓመት ሙሉእ ክፃረፉ ነንሕዶም ክበላልዑ ዝኸረሙ ንሳቶም እዮም ፀገም ኮይኖምና ዘለዉ። ስለዚ ነዚኣ መሪሕነት እዚ እንተገይርዋ ፅቡቕ፣ እንተዘይገይርዋ ግን ተሓታቲ ምዃኑ ክፈልጥ ክኽእል ኣለዎ። ኣነ እዚ ዝብል እምነት ዘሎ ነቲ ሓገዝ ዝበልካዮ ግን ሓገዝ ናይ ግድን ኦኬ። ክመፀኩም እዩ። ናይ ፀገም ዝበሃል የብሉን። ሕጂ እንታይ ኣሎ መሲልካ ጆን፣ ንኣብነት ኣብ ሓሳብ ወይ ከዓ ምግርጫው ዘሎ እዩ። ኣናንሲ ሓሳባት ክንገራጮ ንኽእል ኢና። ኣብ ሓደ ዕና ሜቢ ዘየሳምዕ ብቐዳማይ ሕጂ ኣነ ምስ ሳሙኤል ምእታዊ ኣይተሰማምዕትከን ንዓኻ ኖ እዚኣ ኸዓ ነቐፌታ ኢልካ ኣቕሪብካ ሓቀይ። ሕጂ እቲ ነቐፌታ እቲ ዝፅላእ ዘሎ እንታይ መሲልካ? ሰባት ብሓሳብ ክጋጨዉ ከለዉ ገዛ ኣሎ፣ ኣብ ገዛ ኣብ ጉድጉድ ኣብ ሜዳ ሒዝካ ትመፅእ ዝፍታሕ ሽግራት ዝበሃል ወላ ሓንቲ የለን። ኣብ ሜዳ ኣይኮነን ክፍታሕ ዘለዎ ሽግራት። ፅናሕ ስለዚ ወዲ እቲ ፀገማት ወዲ ዓፆ ካይተቐብላ ኣነ ዝብለካ ዘሎ ሓተካ ኣለኹ። ኣነ ዝሓተካ ዘለኹ ሕቶ ሲምፕል ኤንድ ኢዚ። እስኻ ሓላፊ ኢኻ ግበራ ብለካ ኣለኹ ኣነ። ኣነ ብለካ ኣለኹ እዛ ናይ ዋላ ሰለስተ ሰብ ሒዝካ፣ ዋላ ሰለስተ ሰብ ሒዝካ ዋጋ ክፈል ጥራሕ ብለካ ኣለኹ ኣነ። ተወዲያ። እመነኒ ብለካ ኣለኹ። እዛ ናይ ፅባሕ ቀዳም ከም ዘይገብርዋ 100% ምስ ብፆተይ ኮይነ ዋጋ ክከፍለላ እየ፣ ስጋብታ ናይ መወዳእታ ዋጋ ክከፍለላ እየ። እዚ ብድሕሪት ኮይንካ ዶ ገለ ዘይኮነ ባይ ወይ ደሓን ኣብለላ ኢኻ እሞ ሰባት እንዳእተኻ ከዓ ኣብለላ እንደ ጸኒሐ ኣብለላ እኮ ጸኒሐ። በቲ ከዓ እስከ ምጻኻ ኣድሚን ኮይንካ ክነብለካ። ነይሩ ደንሃክ ዝነበረ ሎማዓንቲ ኣብ ካናዳ ዝነበረ ንሪኦም ሲና ኢና። እቲ ብዲስፕሊን እቲ ክወሃብ ዝግብኦ መልእኽቲ ክንገብሮም ዝግባኣና ኣሕዋትና፣ ንሕና ብሕጋዊ መንገዲ ኩሉ ፅቡቅ ይሰልጥ። እቲ ቃልሲ ኣብዚ ክዘሓሓል የብሉን። ገጢሙና ዘሎ ፀላኢ ለባም ፀላኢ ኣይኮነን። ብጣዕሚ በቃ ዘይረብርብ እዩ። ምክንያቱ ታንክን ባንክን ገንዘብ ህዝብን ዝምዝምዝ ዝበልዕ ፀላኢ ስለ ዝኾነ በቃ ኣየዕርፍን እዩ። ንሕና ከዓ እግሪ እግሪ ከይድካ ናይ ምቕርሳም ከም ዕላማና ከም መደብና እዩ። ስለዚ እታ ኣይትኸውንን እያ። ኣብ መላእ ኤሮጳ፣ ኣብ ኣሜሪካ፣ ኣብ እስራኤል፣ ኣብ ኩሉ ከም ዘይትኸውን ብግብሪ ከነርእዮ ክንክእል ኣለና። ኣብ ስዊስ ዘለና ኩሉ ግዜ ድልውነትና ነረጋግፅ። ምክንያቱ ሽቱትጋርት ርሑቕ ኣይኮነን። እታ ዝረሓቐት ካብ ካልኦት ካንቶናት ካብ በዓል በርን ካብ ገለ ናይ 3 ሰዓት ገለ እዩ። ስለዚ ሽቱትጋርት ጀርመን ዘለኹም ኩልኩም ኣሕዋት ፍልልያትኩም ኣፅቢብኩም ብዘየገድስ ናይ ሓማ ኣብታ መዓልቲ ኣብታ ሰዓት ከም ዘይትኸውን ከተርእይዎም ኣለኩም። ብፍላይ ድማ ኣብታ ኣውራጃ ሄሰን እንድሕር ኮይኑ እኳ ዝያዳ ኣብ ፓርላማ ዝበፅሐ ጉዳይ ናይ ጀርመን ሕጂ እውን እንታይ ክደግሙ እታ ዳዕሮኦም ወዲቓ እያ እቶም ባራዩ ማለት እዩ። ግን ብሓፈሻ ብብዙሕ ሎቢስትስ ክቆፅሩ ክእሉ እዮም፣ ገንዘብ ክኸፍሉ ክእሉ እዮም፣ ብዙሕ ነገር ክገብሩ ስለ ባርያ ባርያ ይብል ከይጉድ። መን እዩ እንታ ኣቲ ሕጂ? ኣርዓዶም ኣርዓዶም ኣቲኻ ኣለኻ? ኣቲ ኣለኹ። ኣንታ ወዲ ሸምጣ ኣንታ ወዲ ብትራን የላ። ኣታ ተረጓሚ ሓንሳብ ፅናሕ ምስ ዓርከይ። ወዲ በላይ በቲ ሓደ ጆኒ። በቲ ሓደ ምፃና በቲ ሓደ ምፃና ክርብሸና እዩ። ኣይሰታዮ በቃ ኣይሰታዮ በቲ ሓደ ምፃኒ። ሳሚ ሽኮር ወዲ ሸርሙጣ ኣታ ወዳ ጀዛ ከርእየካ ፅናሕ። ተረጓሚ ጌና ክዕፍረከ ክዕፍረከ። ከፌካ እኮ ብለካ ኣለኹ። ኣበይ ኣለኻ ንዓስከ? ህደም ህደም ኪድ ሃዳሚ ሃዳሚ። ሚት ግበራ ፋጨ። እኳ ነቐፌታ ኣለኒ ምስ ሄሉ፣ ነቐፌታ ኣለኒ። ሃራ። ኦኬ፣ ቴንክ ዩ። መሳርሕቲ ብሓንሳብ ግን ክንናቐፍ ናይ ግድን። ኣብ ናይ ተወዲ ከማን ኣድኒኽ እንተዘይተጋግየ። ኣብ ናይ ሳሚ፣ ኣታ ጽናሕ ባታ ፋጨ። ሚት ግበራ ፋጨ። ኦኬ፣ ኦኬ። ኣብ ሓደ ሰብ ገጹ ዘየካ ንሰብ ከበላልዕ ዝውዕል እሞ ኸዓ እሱ ይኮነን ዘለኻ፣ ደሓን ስዲ ኣይሱን እፈልጥ እንድየ። እንታይ ሰንስ በኪ ኣንጻር በርጌድ ንሓመዱ ክጻረፍ እናወዓለ ኣብኡ ክተብሊ እሞ ኸዓ ኣድሚን ኮይንኪ እስኺ ከም ሓንቲ ኣባል በርጌድ ንሓመዱ ዋጋ ትኸፍል ዘለኺ ሰብ፣ ሕጽር ዝበለ ትምህርቲ ፕሊዝ። እዎ፣ ሕጂ እንታይ ድዩ መሲልካ ወይ ጽቡቕ ኣለኻ እንዲኻ፣ ግን ንሱ ንዓና ዕድል ህበና እዩ፣ ረስከና እዩ። ስለዚ ወላ ሓንቲ ኣብኡ መፂኡ ዝፃረፍ ገለ መለ ቀዳማይ ንዓና እዩ ድህበና፣ ንዕኦም እዩ ዘውፅኦ። ስለዚ ረስፔክት እንድሕር ገብረና ኮይኑ ፀገም የብሉን። ኣብቲ ረስፔክት ዘይገብሩና፣ ደየዛርቡና፣ ኣብኡ ገለ ድብሉና ግን፣ ኣብኡ ግን ስለምንታይ እዩ ሰብ ዝኣቱ ግን ኖ ማለት እዩ። Do you know him? Don't. መድረክ So why you, if you don't know him, accept him? ኖ፣ ኖ፣ ኣክሰፕት ይገብሮ ገለ ኣይኮነን እኮ። ንሱ ሕጂ መድረክ እንድዩ ጆን ሓወይ። እንድሕር ደኣ ሕጂ ንሱ ዕድል እንድሕር ህበና ኣሎ፣ ኣብኡ ክንጉስጉስ፣ ሓገዝ ዘድልዮም ኣሕዋትና ክንጉስጉስ፣ ብዙሕ ሰብ ኣብኡ ስለ ዝኣቱ፣ ንስለ ረብሓ ኢለ እየ ድኣቱ። ኣብቲ ኣነ ንዓይ ጠቕመኒ እዩ ድብሎ እየ ድኣቱ። ነገረኪ። እምበር ኣብዚ ክበኣሱ ከለዉ ገለ መለ ግን ኣይኣቱን እየ። ሄለን፣ ክነግረኪ፣ ንሓደ ሰብ፣ ሓደ ሰብ ላይፍ ክኣቱ ከሎ፣ ምስ ህዝቢ ብዛዕባ ህዝቢ ከሎ፣ ምስ ህዝቢ ክላለ ክኽእል ኣለዎ። ከማይ ማለት እዩ። እንቶም ካልኦት፣ ንኣብነት ሓደ ሰብ ላይፍ ኣትዩ ብዛዕባ ኤርትራ ደጋፋይን ተቃዋምን ክዛረብ ከሎ ሪስፖንሲቢሊቲ ዝበሃል ነገር ኣሎ። ገጹ ኣይረአ፣ ገለ ኣይረአ። ንኤርትራውያን ከበላልዕ ዝውዕል። እሞ ኸዓ እዚ ወዲ እዚ ኣብ ዝዓበየ ትግራዋይ ገዛዕዮ ተዋሂብዎ ኣብ ኡጋንዳ ዝነብር ሰብ እዩ። ኩሉ እንትኑ ነጊርናኩም። ንዓኻትኩም ከበላልዓኩም እዩ ዝውዕል። ተረዲእኩ ኣሎ? 24 ሰዓት ብዘይ ዕረፍቲ ሓደ ሰብ 72 ሰዓት ዶ ይነብር እዩ? ኣይነብርን እዩ። ስለዚ እንታይ እየ ዝብለኪ ዘለኹ ኣነ? ከም ሰብ፣ ሰብ ክሓስብ ክኽእል ኣለዎ። ዋላ ህግደፍ ኮይኑ እኮ ገጹ ክሶስ ገጹ ይረአ ኣሎ ትሪኦ ኢኻ። ኣይረአ። እዚ እኮ ወዲ ሕድርትና እዩ። ምስ ወዲ ሕድርትና እዮም ዘሎ እምበር ጽባሕ ንጎ ምስ መን ኣምሲኻ፣ ምስ መን ሓዲርካ፣ ምስ መን ውዒልካ፣ ኣብ ብዛዕባ ምንታይ ተዛሪብካ፣ ምስ ሓደ ወዲ ሕድርትና። እሱ ኸ እንታይ ገይሩ? ዕላምኡ ወቂዑ ከይዱ። ንስኻ ግን ኣይትፈልጦን ኢኻ። ኣይትፈልጦን ኢኻ። ስለዚ ነዚ እየ ክብለክ ደሊ፣ ዕድል ሂብና፣ እወ፣ ኖ፣ ኖ፣ ገለ ጽቡቕ ገይርና። ኣለኻ እንዲኻ ሓፈሻዊ ጆን ሓወይ። ከምቲ ዝበልካዮ ኣብቲ ኣርእስቲ ዘልዕሎ ንሰብ ከባላልዕ ገለ መለ ኣነ ጥላላ ኣብቲ ገዛ ቱን ማለት እዩ። ንሱ ክጥቀለይ ደይኮነ ኣነ ከመይ ገይረ ይጥቀመሉ እየ ዝሓስብ። ሓፈሻዊ ግን ጽቡቕ ኣላ ብዝኾነ። Thank you. Thank you. Thank you፣ ሄሉ ሽኮር። ንኸይድ ከፍታ ጆና። ኣላ፣ ፋጭ ወዲ ሓረስታይ። ሓራይ፣ ሄሉ ሽኮር፣ thank you። ሓራይ፣ ብኹሉ ሸ። ኣረ። ኣላ፣ ያ ፋጭ ወዲ ሓረስታይ? ወዲ ሓረስታይ? ጆኒኖ። ንኸይድ በል። ሰላም ድዩ? ከመይ ቀኒኻ? ታፕታፕ ገሩ ፕሊዝ፣ ታፕታፕ ገሩ። ያ፣ ኣነሲ በዚ ናይ ሎማዓንቲ ከመስግን ደልየ ጆን ሓወይ። ብጣዕሚ፣ ብጣዕሚ ናይ ብሓቂ ደስ ይብልና። ሶ፣ ጽቡቕ መዓልቲ ውዒልኩም፣ ጽቡቕ ኣገላልጻ፣ ጽቡቕ ተበግሶ። ሶ፣ ንሕና እውን በዚ ዘለና ካብኡ ንላዕሊ ክነብዕሎ ተኣኻኺብና ድምፅና ክንምዕ፣ በዚ ኣጋጣሚ ከመሓላልፍ እደሊ ማለት እዩ። Okay, thank you, thank you. መሓሪ ኢልካ ዘለኻ ሚት ጉሕፈካ። ንዓና ኣብዚ መጺኹም ንዓና ከተጽምሙና ኣይኮንኩም። እስከ ኩናማ ዳርክማ ኩናማ። ሃይ ጆን ኩናማ፣ ከመይ? ደሓን ዶ? ከመይ ኣለኺ? እግዚኣብሔር ይመስገን። ከመይ? ማይ ዳምቤ ፋሻ ካቲካላ ዳጓ። ቪድዮ እስከ ወልዕዮ። ቪድዮ ወልዕዮ ጓል ኩናማ። ቪድዮ ወልዕዮ። ኣሜን። ድምፂ፣ ብዙሕ ድምፂ ኣሎ። ኣብ ኤርፖርት እንድየ ዘለኹ። ኖ፣ ጽቡቕ ኣላ፣ ጽቡቕ ኣላ። ያ፣ ኣብ መንጎ መንጎ ዘረባ ገለ ክኣቱ ይኽእል እዩ፣ ኣብ ኤርፖርት ስለ ዘለኹ። እቲ ትገብርዎ ዘለኹም ብጣዕሚ ጽቡቕ እዩ። ወላ ማለት 100% ኣክሰፕት እንተዘይገበርኩ ግን እቲ ትገብርዎ ዘለኹም ብጣዕሚ እዩ ዝሕጉሰኒ። ዓንቲ ወይ ብዛዕባ ክስታይ ሃይማኖታት ገለ ትዛረብ ነርካ። እስላም እውን ክመፁና እዮም ገለ ኢልካ ተዛሪብካ እሞኒ፣ ካልኦት ብሄራት ማለት ካልኦት ኤርትራውያን እተን ሸሞንተ ብሄራት እውን ምሳኹም ከም ዝሳተፉ እንተትገብርዎ ፅቡቅ ነይሩ። ማለት ቅድሚ ሕጂ ቁሩብተይ በቲ ኣብቲ ናትኩም ጎስጓስ ዘይተሰማምዓናሉ ነገራት ነይሩ እዩ። ግን ሕጂ በዚ ሕጂ ትብሎ ዘለኻ ነቶም ብዘይ ማለት እቶም ትሽዓተ ብሄራት ኩላትና እንተ ዘይናሲ እንተዲናስ ብዙሕ ለውጢ ክነምፅእ ንኽእል ኢና። ሕጂ ሲ ነቶም ካልኦት ብሄራት እውን እንተ ተሓቑፉና ፅቡቅ እዩ ነይሩ ክብለካ እየ ዝደሊ። እስኹም ጥራሕ ማለት ክሳይ ክትገብሩ ኣይንኹም ማለት ትገብሩ ኣለኹም። ብጣዕሚ ፅቡቅ ኢኹም ትኸዱ ኣለኹም። የመስግነኩም ናተይ ወገን። ግን እንተተሓቑፉና ምሳኹም ከም ሓደ ኣንጻር ህግደፍ ኮይና ንህግደፍ ክንዋጋእ ድልዋት ኢና። ስለዚ ንዓ እውን ከም ኣሕዋትኩም ጌርኩም ከይዓቕኩምና ተሓቑፉና ዝበለፀ ነይሩ ክብለካ እየ ዝደሊ። ቴንክ ዩ። ኣነ እንታይ ንመስል ጓል ኩናማ ሓደ ምናልባት ታሪክ ህዝቢ ኩናማ ዘይፈልጥ ሰብ ንኩናማ ይንዕቕ እየ ዝብል ሰብ ተልዩ ተኽኢሉ ነብሱ ዘይፈልጥ ማለት እዩ። ሓፈሻዊ ግን ንሕና እቲ ትሽዓተ ብሄር ዝበልክዮ ንሕና ኣነ ከም ጆን ብላክ ትሽዓተ ብሄር የብልና። ንሕና ሸሞንተ ብሄር ዘለና። ራሻድያ ዝበሃል ኣብ ዓለም ምሳና ኣብ ቃልሲ የለ ገለ የለ ኢሳያስ ክትክሉ ዘእተዎ እምበር ንሕና ትሽዓተ ብሄር ኮይና ይንፈልጥ ኢና። እተን ቀቢላታት ወይ ከዓ ብሄራት ዝበልክየን ከዓ ንኣብነት ሲ ንሓደ ኩናማዊ ኣብ በርጌድ ንሓመዱ ክመፅእ ደልየ እንተልኒ ሲ ኣነ እንታይ መሰል ኣለኒ? ኣይምልከተካን እዩ ክብሎ። እንታይ ስለ ዝገበርካ ኣነ ኤርትራዊ እንድዩ። ንፍትሒ ኢና ንቃለስ ዘለና። ሓደ ዋላ መሬት ኩናማ ተሪእኽዮ በዓል ቢንቢና ሻምብቆ ጉልኩ ተሪእኽዮ እኮ ናይ ገባር ዝነበረ ካብ ገባር ናትኩም ኣይኮነን ተባሂሉ ተሓሪሱ እኮ እዩ። ተሓሪሱ እኮ እዩ። ተሓሪሱ እኮ እዩ። ተሓሪሱ መንጢሎሞም እኮ እዮም። ተረዲእኩ? ኣብ በዓል ሻምብቆ ዝነበረ ገባር እኮ ሃዲሙ ሰዓት ኢትዮጵያዊ ኢኻ ኤርትራዊ ኮንካን ንዓ ተበገስ ተባሂሉ ብትራክተር ረጊጦም ንባድመ ከም ዝሰግር ገይሮሞ። ኩናማ ከዓ እንታይ ታሪክ ኣለዎ ንፈልጥ ኢና። ስለዚ እንታይ ክደልየ ሓደ ኩናማ ኣነሲ በርጌድ ንሓመዱ ናተይ ሞኒ ወይ ዘሎ እሞ ኣይምልከተካን ገለ ክብሎ ኖ ወይ። ስለዚ እንታይ ዘለኹም በርጌድ ንሓመዱ ይኹን ክርስትያኑ ኩናማ ይኹን ራሻድያ ወላ ዓሳውርታ ይኹን ሳሆ ክዋሳእ ተደልዩ ገፊሕ እቲ ቦታ ጥራሕ ድልየት ይሃሉ። ኣብቲ ናይ መጀመርያ ከም ዝበልክዮ ሰባት ዘይናቱ ሽም ህብዎ ነይሮም። ሓመዱ ናይ ውልቃውያን ሰባት እዩ፣ በርጌድ ንሓመዱ ናይ ክርስትያን ናይ ትግርኛ ጥራሕ እዩ፣ ከምዚ ዶ ገለ ተባሃለ ሓሶት ይኸይድ ነይሩ። ድሓር ግን ንሕና ውፅዓት ኢና፣ ንወፅዓና ሓፍ ኣቢልና ኢና። ሰባት ከም ዝመፁና ግን ንፈልጥ ነርና። ሓሳብ ቆርበት እንዳሓደረ እዩ ትፈኩስ። ከይና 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 ከዓ ሰብ እንዳተረድኦ ከይድ ኣሎ። ስለዚ እንታይ ክብለክ ደልየ፣ እስኺ ከም በዓል ዳሃፋቲንግ ኣብ ኣሜሪካ ዝገብሮ ናይ ኩናማ ምጥርናፍ ብጣዕሚ እየ ተሓጒሰ። እቶም ኩናማ ኣብ በዓል ኣውስትራልያ ዘለዉ፣ ካናዳ፣ ፊንላንድ፣ እዚ ኩሉ ዘሎ ከም በዓል እዚ ወዲ ዓፋር ሪኢ ከለኹ በዓል ወዲ ዓፋር ቀዳማይ ንጉስ ዘሎ ኩናማ እዮም ዘለዉ። ክመፁና ኢና ጥራሕ ንፅበ ዘለና ንሕና። ይምፁና ጥራሕ። ይምፁና። ምኽንያቱ ንሕና ጥራሕ ብሓንቲ ሰብሲ ብሓንቲ ኢዳ ብሓንሳብ ተመፂና እንዲ ከነጣቃዕ ዓወታት ክንጓናፀፍ ንኽእል። ብሓደ ኢድካ ከተጣቃዕ ኣይትኽእልን ኢኻ። ንሕና ግን ኦፍ ኮርስ ሓቂ ሓይሽ ኣብዚ ቃልሲ ሓሰት ኣይዛረብን እየ ኣነ። ኩናማ ኣይነበሩን። ክንደይ ካብ ሚእቲ ነይሮም ኩናማ ምሳና ሰላማዊ ሰልፊ ኣብ ካልእ ነይሮም እዮም። ብናቶም ዝኸድዎ ነይሮም እዮም። ኣብ መሬት ግን ኩናማ ከም ውድብ ኣብ መሬት ኣብ ባድመ ኣብ መሬት ትግራይ ኣለዉ። ስጡማት ከማን ካብቶም ካልኦት ውድባት ከም ዝሰጠሙ ኩናማ እዮም። ስለዚ ሕጂ ኣነ እንድሕር ዳ መሬት ናብ ትግራይ ክወርድ ተደልየ ኣነ ከማን እቶም ኣብ ዘሎ ምንቅስቃስ ባይታ ሒዞም ዘለዉ በርጌድ ንሓመዱ ክንከይድ ተኾይና ምስቶም ናይ በዓል ኩናማ ካልኦት ካልኦት ዘለና ተራዲእና ኢና ሓደ ነገር ሓደ ግንባር ክንከፍት ንኽእል። በይና ክንከፍት ኣይንኽእል ኢና። ምክንያቱ ኩናማ ነብሶም ዝኸኣሉ ውድባት ኣባላት ዘለዎም ሰራዊት ዘለዎም ዕጥቂ ዘለዎም እዮም። ኣብ ወፃኢ ጥራሕ እዮም ቁርጠይ ድኽመት ዘለዎም እምበር ኣብ ኤርትራ ንሳቶም እዮም እቶም ዝለዓሉ ዘለዉ። ኣለና ኣለና፣ ኣብዚ ከማን ኣለና። ከላስ ከላስ፣ ንዓኹም ተሓዝና ንሕና ዋላ ሓንቲ ክንገብር ኣይንኽእልና። ስለዚ ጓል ኩናማ ሓፍተይ እንታይ ክብለክ ደልየ፣ ኣዋልድ ተለየን ጉስጉስወን ኣምፅወን። እዚ ፈሊጦም ስነ እንዶ ባህሊ ኩናማ ሓንቲ ነገር ክነግረክሲ ናይ ኩናማ ባህላዊ ሙዚቃ እኮ ኣብ በዓል ማሊ እኮ እዩ ዝድረፍ። በዓል ዓሊ ሴፍ ከ ናይ ኩናማ ኣብ ኤርትራ መፂስ ናይ ኩናማ ስታይል ሃሪሙ እኮ እዩ ኣብ ኣፍሪቃ። ኣፍሪቃ ሙዚኮ ናይ ኩናማ እዩ። እዚ ከማን ኣብ ኤርትራ ንኸይመፅእ ተደምሲሱ፣ ንኸይድረፍ ተደምሲሱ። የለን ሕጂ ኩናማ ባህሪ ኣለዎም፣ እንታይ ደርፊ ኣለዎም ሕጂ? በዓል ድሕሪ ዳፋቲንጋ ቁርተይ ክስታይ ትልኽ ትብል ነይራ። ኢኻ ኣነ ኣለኪ ኣብ ወፃኢ መፅያ። ስለዚ እንታይ ክብለክ ጓል ኩናማ ሽኮር፣ ንኸይድ ጥራሕ ብሓንሳብ ኮይና ይህን ይህን ተባሂልና ብዛዕባ ሃገርናን ህዝብናን ሓሲብና ሓደ ነገር ንግበር፣ ዓድና ክንምለስ። ያ ንፈቓቐር ኮና ኣብ ብሄራት ይኹን ወላ ኣብ ነንሕድሕድኩም ትግርኛ እውን እቶም ደለይቲ ፍትሒ ንፈቓቐር ነንሕድሕድና ንሻዕብያ ንስተሓባበርና ጥራሕ ይኸውን ዝኽእል። So love each other and work ናይ ብሓቂ። together. Thank you, thank you, thank you ጓል ኩናማ ሽኮር። ሓደ መዓልቲ ከዓ ምፁ እስከ ምፁ። መብዚ ኩሉ ቀፅሊ። ኤውሮጳ እንተመፂና። ያ። ኣበይ ኢኺ ዘለኺ? ኣውስትራልያ ወይ ኣሜሪካ? ኣሜሪካ። ኣሜሪካ ኣለኺ? ያ። ዓለምየ መድረፍኩ ነይረ። እዚኣ ተትመፂ ባኒ፣ ሃምበርገር ኣሎ፣ ገሎ ኣሎ፣ ገሎ ኣሎ፣ ገሎ ኣሎ። ዓለምየ፣ ብሓደ ዓለምየ። ኔዘርላንድ እንተመፅአ ከብል እየ። ተዓወቲ። ክረኽበካ እየ። ፋሻ ካላ፣ ያ። ፋሻ ካቲካላ፣ ፋሻ ካቲካላ፣ ማይ ዳም ቤብ፣ ዶጋ፣ ፋሻ ካቲካላ። ቁም ነገር። Thank you, thank you ጓል ኩናማ ሽኮር። Thank you. Okay, let's work together. ኩላትና ደለይቲ ፍትሒ፣ ብሄር ገዲፍና፣ እዚ ሃይማኖትና ኩላትና ብሓንሳብ ንስራሕ። ንሻዕብያ ከዓ ናብቲያ እንታይ ድዩ ዝበሃል? እንዳ ጓሓፍ። ሳሕል። ሳሕል ድዮም? ከምኡ ሳሕል፣ ብኡ እንድዮም መፂኦምና። ናብኡ ኢና ክንሰጎም እምበር እንታይ ኣማራፂ ኣለና? ምርጫ የለን። Yeah, that's it. That's it. Thank you. Thank you. Thank you ጓል ኩናማ ሽኮር። Thank you. Bye. ንኸይድ ሳሚ። ሳሚ። ሃይ ጆኒ። ስማዕ ሳሚ፣ መቓልሕ እገብር ኣለኹ። እስከ እንዲያም መቓልሕ እገብር ኣለኹ። ድገም ምለሰኒ በል። እዚኣስ ካብ ሻዕብያ ከምዚኣ MG እስከ እንዲያም ወዲ ጉዕሽ። ዓለምዬ፣ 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 ዓለምዬ። ሻምብቆ ቢንቢና ኮነታ ዓለምዬ፣ ኣታ ደርፊ እዚኣ ክፈትዋ ዝነበርኩ። ዋይ፣ ኣነ። ኣላይ፣ ንኸይድ እስከ፣ እንዲያሞ፣ እንዲያሞ ዓለምዬ። እንታይ ደሎ ኣርእስትኻ? ኣርእስተይ ከይሓዝካ፣ ከይሓፋ ጌርካ መጽኻ? ኣታ እሞ ክፈትወካ መዓት ኔታ ብላክ ነያ። ኣዋልድኩም እንታይ ትፈትዉ? ንዓይ ትፈትዉኒ። ሓራሙ ኣታ እንታይ ትፈትዉ? ኢነርጂ ኢኻ ስኻ፣ ናይዚ ንእሽቶ ወለዶ ኢነርጂ ኢኻ ብላክ ነያ። ያ ደይ መዓር ንስኹም ንዓይ ትፈትዉ። እዘን ኣዋልድ እኮ ሃድማ ሃባይ እኮ ሓቀን እየን። ምኽንያቱ ንፈትወካ ኢና፣ ንፈትወካ ኢና እንዳበልኩም፣ ኣታ ንስኻትኩም ሃድማ ደኣ ግቡእ ዓጂዝካ እንዲኻ ስኻ፣ ንዓና ግን ጥቦት እምበር ሕጂ። እሞ ዓጀዝ ስለ መሰሎ ተባዕታይ እባ መሰለ ጆም። ለብለይ፣ ለብለይ፣ ለብለይ መፅያ፣ ለብለይ፣ ማይ ለብሊ መፅያ እዚኣ። ፈቲሐ ከምርዓካ ኢላትኒ እዚኣ። ተፋቲሐ ምርዓካ። ሃሎ፣ ሻም። ጆኒ፣ ሻሚ፣ ጆኒ፣ how are you? How are you? ጥዕና ከመይ ኣለኺ? I am fine. ከመይ፣ ከመይ? ሓዊኺ? ተራጊኺ ዶ? ናይ ሓወይ፣ ሓወይ። ከምዛ ናትካ እስካ ፍዳይ ትሰደለይ ኣንታ እዛ መለይ ክንደይ ክጽብቕ እያ። ኬፍ ይባክን ሽሮ። እሞ እዚኣ እንተ ሂበኪ ኮይነሲ ክህበኪ እንዲኺ ትሓትን ዘለኻ ሓቀይ? ዋ፣ እሞ እዚ ንኹላትና ነዚ ኣብዚ ብርጌድ ንሓመዱ ዘለና ኣዋልድ ትኣኽለና ዲኻ እሞ? ንኹላትና በቃ። ጽንሕሙኒ፣ ኣነ ሕቶ ሓተኪ ዘሎ፣ ትሓትን እንዲኺ ዘለኺ ብዛዕባ ሓቀይ? እወ። ስለዚ ኣነ ኸዓ ሓተኪ እየ ማለት እዩ። እሺ። ነዚኣ እንተ ደሊኺ ፈውሳ ፈውሲ ትረክብ እያ። ኣረይ። ስለዚ ኣነ ነዚኣ ዳርጋ፣ ዋ፣ ኣውፂናላ ኢና ገንዘብ ኖ። ስለዚ ኣነ ኸዓ የድልየኒ ኣሎ ማለት፣ መረቕ የድልየኒ ኣሎ። ንስኺ ድሎት ትደሊ ኣለኺ፣ ኣነ ኸዓ መረቕ የድልየኒ ኣሎ። ደሓን ምስ ሱዳን ንሰማማዓሉ ጸገም የብሉን። እ? ዓወቲ! ኣቲ፣ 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 ብኸምኡ እንድየ ደኣ እሞኒ። ተስፋ ናፋን ብኸምኡ እንድየ ዝነብር ዘሎ። ተስፋ ተስፋን ሓፋን። ኣብዚ ሕጂ ባረን ገይረን ዝነብራ ኣብዚ ጆን ብላክ ተስፋን ሓፋን ገይርኩም ቀቲልክና ኣታ ክንዲ ክሓልፈልክ እንዲኸ ንምዃኑ። ዝኾነ ናይ ሆላንድ ካበይ ረኺብክዮ? እወ ብጣዕሚ ደስ ኢልኒ፣ ተሓጒሰ እንደ ሓጎሰ ኢለ እንደ ደይበታ ጆኒ። ምሻሎ እቲኦም ዝተወፅዑ ኣሕዋትና ኣብ እስራኤል ዘለዉ ሲ በቃ ብከምዚ ጌርና ንሕና ከዓ ንሕግዞም ኣለና። በቃ እንታይ ደኣ እሞ እቲ ናቶም ዋጋ ሲ ከምዚ እንዳገበርና ንሕና ከዓ ንኩሉ ዝተፈላለየ ሃገራት ሰላማዊ ሰልፊ እንዳገበርና ድምፂ ክንኮኖም ኣለና። ውፁዓት እዮም እዞም ኣሕዋትና ብጣዕሚ። ስለዚ ንሕና ከምኡ እንዳገበርና ድምፂ ክንኮኖም ክንክእል ኣለና። በቃ ብጣዕሚ ደስ ኢልኒ። ብፍላይ ከዓ ብዙሓት ኣዋልድ ከዓ መፅአን፣ ኣዋልድ ብምርኣይ ከዓ ንማራ በቃ ደስ ኢልኒ በቃ። ሓንቲ ክነግረኪ፣ ሓንቲ ዕላል ዶ ክነግረኪ ኣዲ በዓል። ኣነስ ተሓጒሰ እኮ እየ። እመነኒ ኤምጂ ዓርከይ ብታጓ ጭጅ ኢለ። ዋ ንሕና እኮ ናብዚ ደሊና ኣይኮናን መፂና። ዋ እንታይ ደሊኽን ደኣ መፂኽን ገለ ብለና ኣለኹስ ብጉሩብ እየን ነይሮም። ፅባቐ መዓት እየን። መዓሪ ጆኒ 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 ንዓ ትውስኸላ ኣላ ጆኒ። ጆኒ እዛ ከምባላ ከምባላ እዚኣ ግደፈና እንዶ ክትክምበል ኢልካ ኢና። ኣደ ማዕረ ኣደ ማዕረ ዋ ክርነት ኣላ ቢኣ ኢዳ ሓፍ ዘበለት ጓል ዋላ ክኽእል ኣደይ ማዕረ ከራኽበካ እንታይ ኢለና ንሱ እዎ መፀነ። ፅናሕ ኤምጂ ዓርከይ ኣብ መንጎ ይትእቶን ዓርከይ ኢላትኒ። ንሕና እኮ ኢልና ይመፃና እንታይ ኢልና መጫኺ ኣነ ከዓ ካልእ ዕላማ ገለ ዘሎ ንዓኻ ክንርኢ ኣንታ ተስፋን ሃፋን ምልዑ ኢኻ ዝመስለካ ፅቡቅ ኣብ ምድሪ ከለኻ እኮ ነጊስካ እንታ ጆ። ኣበይ እሞ ተወስታ እንዲ ዘየሎ ኮይኑ ተስፋን ሃፋን። ብዝኾነ ገነት ሽኮር ፅቡቅ ክትህሉ ኣብዚ ሕጂ እዋን ተስፋ ኣለና። ኣነ ሓዊኹ ክትኮኒ ኩሉ ሓወይ ግድኻ ሕጂ ደኣ ሓወይ ኣምላኽ መስገን። ደልዲላ እያ ነብሲ። ደልዲላ። ዓወቲ ኣነሲ ኣይትሓዝለይ ደኣ እምበር ፈቲሐን ትምዓኹ ነይረ ገነት ሽኮር። ኣይትበል እንታይ ዳ እንታይ ዝበሃል ነገር የለን። ተፋቲሕና ንመርዖ እንታይ ዳ ፈቲሐ ክምርዓወ እኮ ክምርዓወ። ከማ ክንገብር ኢና። ምክንያቱ ብዘይ ብኣኽን ክንነብር ኣይንኽእልና። ኣብዚ ሕጂ እዋን ሪኢ ከለኻ ገነታ ብፍላይ እስኻትክን ተሃሪምክን ምስ ረኣያ እዞም ኩለን ደቂ ኣንስትዮ ግምጥል ኢለን እየን መፅየን። ናይ ብሓቂ ብጣዕሚ በቃ እሱ እዩ ከዓ እቲ ናትና እቲ ሓጎስ እቲ መሃረምቲ ከም ዘይተሃረምካ በቃ ትሪኦ እቲ ሰብ ክስዕበካ ከሎ ክዓስለካ ከሎ ብፍላይ ደቂ ኣንስትዮ ክመፃ ከለዋ ናባኻ ምስ ኣብ ጎን ኣሕዋተን ክኾና ከለዋ በቃ ሓጎስካ ምቁፅፃር ኢኻ ትስእኖ። በቃ እንዳደርካ በቃ ትሕጎስ እንዳተሳእካ ብጣዕሚ። ንስኹ ዝገበርክዮ ማለት እተን ከንዳኸ ዝኾና ምንኣስኪ ሎማዓንቲ ዝረኣኽዎ ናብ ሆላንድ ንኣሽቱ ቆልዑት በቃ እመንኒ ንኣሽቱ በቃ መስላ ኣብ ቅድሚት ኣብ ቅድሚት ኺዲ ከምዚ ከምዚ ዋይ ክላ ኣታ ምሳኻትኩም እያ ከይዋፃና ነዛ ዘላ ንእሽቶ ህይወት ክኸዳ ኣደይ ማዕረይ ክኸዳ ክኸዳ ይብለክ ኣሎ። ኣጆኻ። ስማዕ ንኣሽቱ መጻት የለ እንዳ እሞ ንሕና ተኸይና ማለት እዩ ኣይነቋምት ኢና። ማለት ምሳና ኣብ ንሓመዱ እንድሕር መፂና ናብ ህግደፍ ስቁል ኣይንብልን ኢና ማለት እዩ። ጓል ኣብኡ እኒአን ንርከባ ነይረን ቀደም። እንታይ ኣሎ? ኣብ ህግደፍ መረቐን ዝወዳ ኣረግቶት ኣንስቲ እንዳኣለን ዝመፃ መኣስ ሕጂ እየን ተቃወምቲ ኮይነን ጆን ኣስኻ ኢኻ ስሒብካየን እምበር ኣበይ ዶ ጓል ነይርሃና እያ ተቃወምቲ? ሰብ እኮ ቀስ ብቀስ እዩ ዝመፅእ። እስኻ እንታይ ዲኻ ነይርካ? ሕጂ ካበይ ኣለኻ? ሕጂ ሪኣ ኣይኮነን። ሓደ መጀመርያ ኣብ ህግደፍ ዝኸዳ ፈትሓ መረቐን ዝወደኣ ምንዝርና ዘለወን ለማፃት ገለ ገለን። ሕጂ ንወዲ 10 ዓመት ወደይ ዲኻ መፂኻ? እወ ሰሓብ እስከ ስተ ጅን ክልተ ጅን ሰለስተ ጅን ርስን ምስ በለት ዋርሳይ ከዓ ጣጣ የብላን። ከይዳ ፀጉሪ የብላ ገለ የብላ ሰይቢ ጥራሕ መረቐ ዋ ማማ ምሳኻ ሓደ ምሳይ ወታ መረቃ ንፁህ ሓጂ ከም ማስቲካ ሓይኸቶፍ ኢለካ ወ ትብሎ ተረዲእካ ኣሎ። እሳተን ኣረግቶት ኣንስትዮ እዮም ዝዓዝራ ኣይነ ክንደይ ክበዝሓ እየን ከተን ኣብኡ ዘለዋ ኣንስትዮ ኸ እተን ደቂ ኣንስትዮ ክበዝሓ ጉድሪ እየ። ይገርመኪ እንትገነት ንሕና ኣብዚ ሓሰር ንፋይ መሲልና እሳትን ከዓ ገርመኪ እኮ እዩ ገኒታ እሳትን ከዓ ስለ መሰረት ተባዕታይ ተጣበቃ ዋ መፀና መፃ ኣለዋ በቁሩብ ደሓን መፃ ኣለዋ ሕጂ ደኣኒ። ይመፃ ዋ ክመፃ እየን ክመፃ እየን። ኤምጂ ካሲ ኣብ ሱዳን ኣርባዕተ ቆልዑ ኣለውኻ ኣብዚ ክልተ እንታይ ኢኻ ደሊኻ ሕጂ ናበይ ተብል ደልያ ይኣኽለካ። እንታይ ገይርካ እዩ ወላ ቅጭዎ ክንተብሰለ። ኣይትዕተወለይ ጆን ግደፍ። ኣነ ንሓመዱ በቃ ፕሮፐር ንሓመዱ ምሻሎ ናይ ብሓቂ መንፈሳ ስምዒት ሃይማኖታ ንሓመዱ ዝኾነት ወይ ከዓ ትግራዊት። ነዚ ኣእትየዮ። ኢጥኒ እታ ሰበይቲ ዝገጠመትለይ ግጥሚ ከርእየኩም እየ። ምሳኻ ክትመፅኦም ወዲ ቀሺ ኣብ ዘለኻዮ ጠጠው በል። ንስኻ ምስ ሰበይትኻ ኮይንካ ናፊቐያ ከዓ ሎምስ ወደይ ናፊቐያ ናፊቐያ። ኣሕ ዘይተር ሰብ ከሲረ። እዚ ሲ ዳንጋ ይብሉ ሕልና ይብሉ። እንታ ንዓይ ግደፈለይ ተበልኮስ ኣነ ዓቢ ተበልኮሲ ኣይትኸውንያ ኢሉኒ። ተረዲእኩም ኣሎ? ኣይትኸውንያ። ሕጂ ዝገጠመትለይ ንዑ ተሐጉስ ክትብል ዝገጠመትለይ ግጥሚ ስምዕዋ። ረእይዋ። ኦኬ። ተኸታተልትና ፍቕረይ ክገልጸሉ ገንጃል ማለት እዩ። ኩለኹም ስምዑና ማለት ንጀርመን፣ ንጀርመን ድገም። ንዘፍቅሮ ጆን ገንጃል ትብል ኣርእስታ። እዛ ገንጃል እዛ ምርዳእ ዘላ ጀልዓ ማለት ድዩ? ከምፋር ማለት ድዩ? እዋ። ኣረ፣ እሺ፣ እሺ። ጆን ክብለካ ሃንስ ጓሳ ነፍቲ ንኣምላኽ ገዲፉ ዝሰግድ ንታሕቲ፣ ከንፈርካ ለገምጃዕ መልሓስካ ለሓንቲ፣ 40 ኣኺልካ ዘይጥረኻ ሃፍቲ፣ ዘይተምሃረ ምሁር ድግሪ ተጻቲ። ኣንታ ምስ ዕደ ወዲ ኣስመራ፣ ጨዓለ ዓደይ እኮ ይብልካ ኣውራ፣ ጨዓለ ሰብ ኣለዋ ናይ ዒዋላ፣ ወዲ ኣስመራ ዘይትብል ከም ናይ ወትራ። መነጽራ ምስ ፈረ፣ ዓይንኻ ይኹን ከንፈርካ መንከራ፣ ጋውና ዝመሰልካ ጋውና መንደፈረ፣ ዘይፈልጣስ ዓደይ እኮ በላ መሕፈሪ። ኣይ፣ ኣይ፣ ተወታይ ትብለኒ። 40 ወዲኻስ ንዓይ ትነተኒ። በል ደኣ ሃንሰይ። ወዲ ቀሺ፣ ወዲ ቀሺ ሲ እንታይ ገይረ ወዲ ቀሺ? ናፊቐያ። I miss this year. ኣይትሓዘላ ጆን፣ ኣይትሓዘላ። ሓቂ ስዕራ ኮይና እያ፣ ኣብ ሸግለክ። እንታይ ዳ? ይቕረ ግበረላ። ከመይ ይቕረ ግበረላ? ኣልባባ ሓድሽ ከማን ይስሕቁና ኣለዉ ደይ መዓረ። ኣታስ መዓስ ክነግረካ? እዛ ጓል እዚኣ ሲ፣ ወይ ኣነስ ናፊቐያ ኻ። እዚኣ ዳ ደገ ደፈልካ ጆኒ? እንታይ ክትበላ ኢላ? ከመይ ኢላ ሰጢሓትኒ እንዲያ ከይዳ? እሞ ኣብ ገዛይ፣ ኣብ ገዛይ። እንታይ ደልየ ምስልካ? ወዲ ቀሺ መንጢለዮ፣ እዚ ቆልዓ ኮርዩ። ኣይትኸውን እያ ጊደፍ፣ ክትባእሰና እያ እዚ ቆልዓ። ኣነ ኣይትኽእሎን ኢኻ፣ ናይ ራያ እያ፣ ራያ ኣይትኽእሎን ኢኻ። ሓደ መለኪ የብልካን፣ ካልኣይ ነገር ነፍሲ የብልካን። ኣነ ግን ነዛ ቆልዓ ከማይ ተመክሮ ኣለኒ። ሸፋቶ ቆልዓስ ሓሪቑ። ድሓር፣ ጌም ተፃዊትና ስዒራያ ገለመታት መግጥሚ ኣለኒ ፍቕረ ክገልፀልካ ኢላ። ነዚኣ ኣውዲቓ ሰጢሓትና ሃዲማ። ርኢኻ፣ ኣነ ስለ ዘሐጉሳ እኳ እዩ ማለት እዩ እምበር፣ ተዝህልወን እንዶ ደኣ ንዓኻ ሰጢሓትካ? ኣይ፣ ወዲ ቀሺ፣ መልክዕ ዘለካ እምበር ሱስ ደሓን። መልክዕስ ኣለካ ቁርብተይ። እቲ ከመይ ፈቲሽካኒ? እንታይ ዝገብሩ? ኣበይ ፈቲሽካኒ? ኣንታ ሪካይ ነይሩ መስለኒ ወዲ ቀሺ። እዚ እናሰምዐት ንእሽተይ ኣበለትና ባዕላ። እዚ ምስ ሰምዐት፣ እስኪ ኣርፍያ ትፈቱ። ወዲ ከለብ፣ ኣነ ካብዚኣ ሕጂ ሪኮርድ ክትገብር ኢኻ ከድካ ዘቕርብ። እዚ ሰርቪስ ዝበሃል ኮኒ ጉድ ረኺበ በቃ ናተይ ሪኮርድ እንዳወሰደ። እታ ጓልካ ግዳይ ዘይትበኒ። በራያስ ከይዳ ንዓዲ ወይ? ጓራያ ብቐዳማይ ማይ እንዳሓፀበት፣ ስምዓት ጥዕና ማይ እንዳተሓፀበት ኮላ ገለ ናይ ቀደም ዋላ ሕጂ? ናይ ንሕዋለ ገለ ቪድዮ ገለ ስእሊ ዘርጊሓ ኣላ ምስ ወዲ ሽረ ተሪኻ ሓን እያ። እንታይ ትብሎ ደ? መቐለ በፂሓ ኣላ። ሎሚ ደኣ መንግስቲ እውን ክትከውን እያ መስለኒ እንታ ወዲ። ኢሎ ጉርሽካ ኣኪባ እያ ከይዳ ኢሎማ ጓል ራያ ሰብ ኣምንያ። ኣታ በጃኻ ስኬርፌስ ንዓይ ሪኮርድ ኣይትግበር። ገብረ እንተ ኢለ ኣብ ጸጽቡቑ ሕማቕ ኣይትግበር በጃኻ ፕሊስ። ሕማቕ ኣይትግበር ሪኮርድ። ስኬርፌስ ዓርከይ በጃኻ ፕሊስ። ጸጽቡቑ። እዛ ኦኬ ሪኮርድ ግበር። ገበርካ ኣሲርካያ ዘለኻ ዳ ኣይመሰየን? እንታይ መሰየን? ወረድ ዓመት ጋዳ ዝኾነ ናብ ቁም ነገር ክኸይድ። ካሊኻ ደለኻ ኣብዛ ናይ ጀርመን፣ ኣንታ እንደ ተጋጫዊ ክስታይ እኒ ዘሎ ኣፋን ዕርበታን ስለ ዘሎ ማለተይ ደሓነይ፣ ኩሬ ናብኡ ገጽና ኢና ዘለና። ኣንታ ደቐሽታ እዚኣ ናይ መጨረሻ ክትከድዋ ኣለኩም ናይ ግድን። ክልተ ዕለት እንዴን ካውፅኦም ዘለዉ 23 16 እዩ ዝብል ዘሎ። ደሓን ኩሬ። ቀዳም፣ ናይዛ ናይ ቀዳም እሞ ገለ ግበርዋ። እታ ሓንቲ ትመጽእ ዘላ ኸዓ ዋላ ደፋእ ክነብላ። ምኽንያቱ ኣብ ጀርመን ሕጂ ክትከውን የብላን። ብቐዳማይ ኣብ ዝሓለፈ ዛዕባ ርኢኻ ኣለኻ፣ በዚ ዴንማርክ እንዲ ቀኒዩ መጺኡ ዝሓለፈ ቀዳመ ሰንበት። ሕጂ ካብኣ ከሎ ከዕረፈ ኮይኑ ሽወያ ክስታይ ይኸውን እዩ። ገና ከመይ ከም ንገብር። ቀሺ ዓርከይ፣ ብኣይ ሕጉስ እየ። ኣያ እናበልካ ትሕጎስ ኢኻ ብኣይ። ምሽ ሓደ ሓደ ሕጉስ ኢኻ ትብል። ሓደ ሓደ ግዜ ዲኻ ኢልካ? ኣብቲ ሓደ ሓደ ግዜ ክንጠቅስ። By the way, today መዓልቲ ሪኢኻ ኣለኻ። ብቐዳማይ ሰላማዊ ሰልፊ ኣነ ውሽ ተመኒና ሰላማዊ ሰልፊ ክገብር ኢግኖር ጌርካና ኣብኡ ተገዲድካ ካልእ ሰልፊ ክትገብር ውዒልካ። ሰላማዊ ሰልፊ ገበርና ንሕና። ዋ፣ እንደራ ሰላማዊ ጎልፂ? ሰላማዊ ሰልፊ ዝግበር ዝበሃል ካብ ከተማ እንዳዘርካ ኣዳነሳያ ድሓር ተጠርካ ደቐሽ ዓርከይ፣ ንሕና ናብ ኤምባሲ ናይ እስራኤል ዳበር ናብ ኤምባሲ ናይ ኤርትራ ኣይኮን። ኤምባሲ ኤርትራ ከይና ነፍርሶ ነቃጽሎ ጥራሕ ኢና። ዳእካና ብቐዳማይ እውን ኮ እምበር ኣነ ዳውን ዳውን እሳያስ ዝበሃል ሓሊፉስ ካልእ በፂሕና ኢና። ንእስራኤል ግን ብእምኒ ክንሕዞ ስለ ዘይንኽእል በቲ ንሶም ዝኣምንሉ ሕጊ ኣፍ ደጎም ከይድና ነበፅብፆም እዩ ነይሩ። ባዘወይ ተሓጒስና ኢና፣ ፅቡቅ ውዒልኩም። ብጣዕሚ ደስ ዝብላ ኣዴታት እውን ርኢና። ዋ ህግደፍ ዳ ኢድ ሂቡ እንታይ ዘረባ ኣሎ ኢልካ ኢኻ? ኣዴታት መፅአን እየን፣ መፅአን። ኣዋልድ ነይረን ካብ ሸዓርከይ ክንድኻ ዝኾነ ቁመተን ሓፀርቲ። ኣንታ ናተን ኣንስቲ ዘይትርኢ እንታይ ክትገብር ናተን ናሽቱ ትርኢ? ዋ፣ መሰል ንምንታይ ድዩ ተፈጢሩ? ዝያዳ ሓቅኻ ካብ ደቐሽ ዋላ ኣነ ከማን እቃወም እየ። ግዳ ንሕና ከና እውን እንተኻን ሕዚ ናታ ጆን ዓርኪ። ፃይ እንዲኻ እዚኣ እንጀራ የብልካ ዘላ እዚኣ እንዲኻ ከብለካ ናውጣ መፅሓይቶም። ከይተወርደሉ፣ ከይተወርደሉ። ከይተወርደሉ እንዲኻ ዘረባ። እምባ። ኣይ፣ እንጀራ ንሓትዓፅና ወዲ ቅሽ ከዓ ተጌርካ ፅቡቅ። ሳም ሽኮር፣ ዝኾነ ጥዕና ክፅቡቅ ትህሉ ተስፋ ኣለኒ። እንድሕር ዳ ሓሲብክሉ ኮንካ ብሕጉ ኣቕረብኒ። ምክንያቱ ፅባሕ ንኤርትራ ምኽያና ስለ ዘይተርፈና ሓደ ጆን ብላክ ዝበሃል ገለ እንተገደፍና ማለት እዩ። ይርዳእክ እንዲ ሳም ሽኮር? እዎ፣ ይርዳእኒ። ድሓን ብውሽጢ ክንዘራረበሉ። ከይሕስዱና ከዓ ኣብዚ ብውሽጢ። ብውሽጢ እንዳበልኩም ምውሻጥ የእቲኹምና ኣለኹም ሓሰውቲ መዳነገርቲ ርዳ ዘይትገሩ። ወዲ ኣሽኻ እንታይ ትብሎ ነገር ኣለካ? ሌባ። ስምዓ። የላ፣ ኣውርደን ስምዓኒ በቃ፣ እንዶ። ኣውርዳኒ። መን እያ መሻም? ኣነ ይፈልጥኳ። ፈልጣ ድየ? ገነት፣ ገነት። ሰላም ክብለኪ እየ። ሓራይ፣ ሓራይ። እሺ። ገኒ፣ ገነት ሰላም ሰላም ትብያ? ገነት ሰላም ትብያ? ኣብ ሽወደን እያ። ናይ ሸወደን። ኦኬ፣ ገነት ኦኬ። ጸኒሕና። እሺ፣ ኦኬ። ቻው፣ ደሓን። ኣኽባር ስለ ዝሓተክ ዝነበረ እየ። ደሓን እየ፣ ደሓን እየ፣ ንባዓይነይ። እሺ፣ እሺ። ኦኬ። ደሓን ኦኬ፣ ንኸይድ ነቢያት፣ እንታይ ትብልያ ነገር ኣለኪ? ሰላም ዲኹም ኩላኩም? ከመይ ውዒልኩም? ብጣዕሚ ኢኻ ተሓጒስና ናይ ሆላንዲ። ኩሉ ግዜ ዓወት ድራር ኢኻ ንስኻ ደኣ። ከመይ ረኺብካዮ ንስኻ? ንሕና ደኣ ኩሉ ግዜ ሕጉሳት። እስኻ ሲ ተዓግብ ደለኻ በዚ ዝኸዶ ዘሎ። ወይ ንዓኻ እዩ ትሕቶ። ሕጉስ ዲኻ? ብውዳ ሕጉስ እየ፣ በቲ ሓደ ግን ሕጉስ እምበር እሱ ሕጉስ እየ። ምክንያቱ ይሰርሓሉ እንደ ዘለኹ። ትርኢ እንደለኺ። ትርኢ እንደ ትሕጎሰሉ መገዲ ክመጽእ የብሉ። እንታይ እዩ ጉዳይ? ትሕጎሰሉ መገዲ። ውይ። ወይለ፣ እሞ ክትዕርዮ ትኽእሊ ኢኺ ማለት ድዩ እስኺ? ዋ፣ ንዓኻ ዘይከውን ንመን? ኣብዚኣ ባጥብቕቲ። እሱ በዓል 10 ወዲ ቀሺ ክጉሕፈካ እየ ስቕ በል። ኖ፣ ኖ፣ ኣነ ኦኬ፣ ኦኬ፣ ኦይ፣ በቃ፣ ንጉስና። ስምዕኒ፣ እስኻ ዘይትሕጎሰሉ ነገር ዋላ ሓደ የለን። Do whatever you want ኢኻ ትብል ዘለኻ። ደስ ዝበለካ ግበር ኢኻ ትብል። ሓቀይ? ዋ። ዋ። ወይለከ፣ እሞ ብኣኻ ክጅምር እየ። ዋ፣ እዚኣ ትሓቶ፣ ብኣኻ ክጅምር እየ እሞ። እምቧ። ተውሳ ፈውሲ ክትረክብ እዩ። እ? ዓወትና ኩሉ ብኢድና። ዓወትና ኩሉ ብኢድና። እዚኣስ ሓቂ። ትግርኛ፣ ትግርኛ ሪኦ ወዲ ቀሺ። ዓወትና ኩሉ ብኢድና እንታይ ማለት እዩ? ርዳእካ ኣሎ? ብቕልጥምና ማለት እንዲታ ጆን ታንኪ ኢኻ። ኣንታ ከምኡ ይኮነን ትብለካ ዘላ። ወይ! እንታይ ማለት እዩ? ዓወትና ኩሉ ብኢድና ረኣዮ። ዓወትና ኩሉ ብኢድና እንታይ ማለት እዩ? ተረዳእ። ኣትሕዘኒ እንዶ ጆን። ኣንታ ኣነ እኮ ድሕሪት እየ ዘለኹ። ኣብ ኢድካ ዘሎ ወርቂ ዳርጋ ጨርቂ ትብለካ ኣላ። ወይ፣ ወይ፣ ኣነ ልማሳዊኖሲ፣ ኣየሲ፣ ኣየቆቓሕ። እንታይ እያ ትብለን ዘላ መስጋ? ዓወትና ብኢድና ትብለን ዘላሲ፣ እንካን ሃባኒ ማዕጾ፣ you have to knock the door, I can open the, knock the window, knock the door, I can open. እዚኣ ትብለን ዘላ። እንድሕር understand ገብረን ኣለኻ ማለት እዩ። ደሊኻያ፣ ደሊኻያ። ዋ፣ ዘይደልያ። ዋ። ንምንታይ ኣይደልያን? ዘይትድልያ ድዩ መሲሉካ? ዋ፣ እሞ እንታይ ማለት እዩ? ትፈልጣ ዲኻ? ትፈልጣ ዲኻ? ትፈልጣ ዲኻ? ብሽማ፣ ብሽማ እየ ዝፈልጣ። ዋ፣ ፈልጣ እየ። ዋ፣ እምበርከ መቃልስትኻን ክፈት የብላ። ገዲም፣ ገዲም እንደ ገዲም። እ? ካብተን ገዳይም? እዋ፣ ነጊሰ። መበቆል። ነጊሰ። ኦኬ። ጸገም የለን። እንታይ በዓል ማረስ ከማን ምስ ዘለዉ፣ ብዝኾነ ቴንኪው ሳሆ ደቐሻ ስነ ስርዓት ግበር ንጓራያ ቴሌፎን ተሊካ ሰደልያ። ኦኬ፣ ማርስ ሲ ኣብቲ ሰላማዊ ሰልፊ ከይተረፈ ደርፍታት ይስዕሮ ኣሎ እሞ እዞም ናይ ሆላንድስ ገለ ገንዘብ ኣዋፅእ ኣቢልኩም ናይ ስቱድዮ ገለ ሲ ደርፊ ዘይትገድፍዎ ዘይትሕግዝዎ። ማርሲ ናይ ሓሰማ ዝኾነ ድምፂ ሒዙ ሰማ ድምፂ ሓሰማስ ከመይ ጌርና ኢና ኣብቲ ስቱድዮ ምስ ኣተወ ከማን ንዓውፃ ኢሉ ክስጎም ከመይ ጌርካ ኢኻ ንማርስ ድምፂ ከመይ ጌርካ ዓለም ተቐይራ እያ። ናይ በዓል ጆን ብላክስ ሓራይ ክእለት ኣሎ፣ ኣክሽን ኣሎ፣ ኣቀራርባ ኣሎ። ማርስ ጣውላስ ከመይ ገይሩ እዩ ሙዚቃ ክሓትም? ኣንታ ክንደይ ትጭክን ናውፃ መፃይቶ ተብልካ እንታ ሕርኩስ። ኣንታ ኣወዳእዮ ንቕጭቕ የብስል እንታይ ኢኻ መንጎ ትኣትው ዘለኻ? ጆን ብላክ ወዳእዮ እዛ ጉዳይ። ናውፃ ጆን ኣይኮነን ሌባ። ንኸይድ እሳ ማርስ ኢልካ ዘላ ሲ ማርስ ዓርከይ ንኸይድ ዲኻ መን እቲ ዘሎ እቲ ሓደ ኣትዩ ዘሎ? ጆን ዓርከይ። ዓወት ኩሉ ግዜ። መርሓባ። እንታይ ክሰምዓኪ? ሚትካ ገይራቶ ዝያዳ ካዳ። ንዓኺ እየ ዝብለኪ ዘለኹ። ኣነ ሰብ ወዲ ቀሺ ደልየ መፅየ ፀኒሐ። ንወዲ ቀሺ እንታይ ደሊኺ? ወይ ከምቲ ቅጫኻ ተብስሎ ዘለኻ ቅጫ ኣይከብስል። ስኒ ስንስ ካል መንቆሬስ ትኹን ኣንቲ ገያጥ እሞ ከምኡ ተብልዮ ደሊኺ በቲ ፕራይቬት ሃይ ትብልዮ እምበር ኣብ መፅእ እንታይ ትብልኒ ኣለኻ ንዓይ? እንታይ ዝበለ ሓጢኣት እዩ። ሕራይ ማርስ እንታይ ክሰምዓካ ማርስ? ጆን ከም ደራፋይ መጠን ንዓይ ኣነ ሰይወደይ እረ ዘየሓፍሩ ጆን ብላክ ዶ ክደፍሩ እየ ዝብል ዘሎ። ካብ ሕጂ ግን ክቕይራ እየ። ከም ደራፋይ መጠን ጆን ናእሰላ። እስካስ ኣብ ስቱድዮ ክትኣቱ ማለት ድዩ ማርስ? ዋላ ኣብ ስቱድዮ ኣይቶ ግን ኣብ ጎልጎል ዘርፍ ኣበይ ናይ ስቱድዮ። ኣይቶ ዕድለይ ሰብ ጆኒ ስምዓኒ። ጆኒ ሰብ ዓቕሚ መርሓባ። ሪኮርድኩም በሉ ዓቕሞ ኣንኻ ጠቓልካ ብእግሩ ኮይነ ዝሓወይ። ሰባይ ሓወተው ዘይትኸውን ዛረብ ማርስ ጎረሩ ደሪ ኣለኺ ገጹ ፈረስ ድምፁ ሓሰማ ገለ ይብሉ ከመይ ገይሩ እዩ ሰብ ዝደራፋ ኢልክን ትብሎ ዘሎ? ጆኒ እንታይ ኢሎሞ መሲልካ ጭሩ ዝዓቕማ ትሕጎ በብዓቕምኻ እኮ ወይለ ሞራል። ብዝኾነ ማርስ ከመይ ሎማዓንቲ ናይ ሎማዓንቲ ጆን ዓርከይ ብዝኾነ ብጣዕሚ ተሓጒስና ብሕልፊ ቪድዮ ተኸፊቱ ኣሎ ናተይ? ከፊቱ ኣሎ። ኦኬ ብሕልፊ ሎማዓንቲ ኩሉ ጆን ኩልና ማለት ኣብዚ ቃልሲ ክሳብ ጀመርታ ሓሳብ ዝነበርናሉ ከምዚ ዓይነት ኣዴታት ደቂ ኣንስትዮ ኣነ ርእየ ይፈልጥ። ብሕልፊ ኣዴታት ሎማዓንቲ መግቢ ሒዘን ምስ መፃ ናተን ተቐኒተን ምስ መፃ ብጣዕሚ ምሻሎ መሊስካ ነቲ ቃልሲ ሲ ደው በል ኣይመፃካን ኣዴካን መሊስካ ትብርትዕ ብጣዕሚ ተሓጒሰ። እዘን ደቂ ኣንስትዮ ኣሕዋትና ከዓ ብጣዕሚ ብጣዕሚ በቃ ልዕሊ ዓቐን ሓውሲ የብለይን ንፉዓት ከምዚ ኢልክን ምምፃእክን ሕጂ እዚ ጀሚርኩም ተቋርፅዎ ዘይኮንክን መሊስክን ክትውስኻ እዩ ዘለክን። እሞ ከዓ ሓሙስ ምድሪ ትምህርትክን ገዲፍክን ስራሕክን ገዲፍክን እቶም ደቂ ተባዕትዮ ከማን ከምኡ። ካብኡ ናብኡ ግን ደቂ ኣንስትዮ እንድዩ ንዓና ዋሕዲ ነይርና ኣይነበራናን ኣብ ጎንና ዝኾነ ኩሉ ነገር ኣይነበረን። ካብ ሕጂ ግን ብጣዕሚ ተሓጒስና እቲ ቃልሲ ከዓ መሊስና ኢና ክንብርትዖ። ኩሉ ግዜ ጓል ኣንስተይቲ ተላ ኣብ ጎንኻ ጆን ሓወይ ብጣዕሚ ሞተር ናይ ቃልሲ እያ። ነቲ ቃልሲ ከዓ ጠጠው ክብል ኣይክእልን እዩ ስርዓት እዚ። ኣብ ዝሓፀረ እዋን ከዓ ጥዋዕ ክነብሎ ብጣዕሚ ብጣዕሚ ጆን። ያ ሎማዓንቲ ብጣዕሚ ተሓጒስና ኢና ኩላትና። ኣብ ካሊእ ከምዚ ማለት ሲ ንሕና ከምዚ ንሰላማዊ ሰልፊ ዘይኮነሲ ነቲ ድምፂ ክነስምዖ ኢልና ከይድና። ብፍላይ ደቂ ኣንስትዮ ናይ ቀደም ዝነበሩ ናይ ምንቅስቃሳትን ገለ ናይ ውድባትን ሓለፍቲ ዝነበሩ መፂኦም ምሳና ውዒሎም ተሓጒሶም ድምፆም ማለት እዩ። ሕጂ እዚ ንባዕሉ ኣውንታዊ ጉዳይ ዝኸይድ ዘሎ እዩ። ቴንክ ዩ። እስኺ ሊሊ ዘለኽስ እንጀራ ክተብስል ኢልክኒ። እንጀራስ ካብ ወዲ ቀሺ ዲኺ እንጀራ ክተብስል ደሊኺ ዋላ ካብ በቃ ማርስ? ጆነይ ኣነ ክሳብ ሓንቲ ከዓ ተትረኽበለይ ፅቡቅ እዩ። ኣኽለኒ ክምርዖ ደለይ ጆን ሓወይ። እንታይ ትኾን? ጆን በጃኻ ሓንቲ በቃ ወላ ስናና ለማፅ ዝኾነ ሓንቲ ክምርዖ። ብቐዳማይ ዶ ሓንቲ ኣረጊት ሰበይቲ ጓል 56 ዓመት ሒዛ ዶ ኣብ ዲስኮ? ሰብኣይ ፀኒሕዋ። እምበር ሒዝካ ፀኒሕካ። ልሊ ሲንግል ኢኺ፣ ሰብኣይ ፀኒሕዋ ንሳ ጆን ዓርኪ። ማርሳ እምበር ከ ጓል 50 ሒዝካ? 56። 56፣ 57 ጆኒ፣ 57። ማማ ጉዓይ ማሕሸትካ ኔርካ በል። ጆኒ ከመይ እሞ ተምጻለይ ዲኻ ዋላ ከም ቀደመይ ስቕ ክብል? ኣነሲ ፍርንጭትካ ከም ብዕራይ ቀጥቂጥና ቀጥቂጥና ከም ዘይትሰርሕ ክንገብረካ ኢና። ኣንታ ጆኒ ንስኻ ሓንቲ ቀጥቂጥኩማ እኮ ሓንቲ እያ ተሪፋትኩም ዘላ። ሓንቲ ቀጥቂጥካያ እኮ ኣብ ናይ ሽወደን። ሓንቲ እያ ተሪፋ። ንሓዳር ብሰንኪ ጆን ብላክ ሓዳር ሓልፈና ኣሎ ብሉኒ። ተተዓዒዝካ ኣብታ ካይዳ እስኽን ክትናፋነፋ ኣነ ኣብዚ ሓሰር ንፋይ ኮይና። መን ሪፍ፣ መን ሓሪፍ፣ መን ተኹላ ውዒጊን፣ ኣነረኣይ ኢና። ተጣቢትና ጠኩና። ብዝኾነ እቲ ናይ ጀርመን ገለ እንታይ እዩ ዘሎ ኣብዚ? ናይ ጀርመን መን እያ እዚኣ? ንስኺ ኣለኽኒ? እንድዒ ሓንቲ መሪ ኣነ ኣለኹ ትብለካ ኣላ ኣብ ታሕቲ። ንስኺ ኣለኺ ዲኺ ኣለኺ? እንታይ ዝኾነት እያ እዚኣ? ንዕስ ከውፅእቲ ሉል ዘለኺ እንጀራ ክተብሰትኒ ኪዲ ካልእ ክብስሊ። እንታይ እያ ዝመፅኺ? እዚ ናይ ጀርመን እንታይ እዩ ዘሎ ጆኒ? ናይ ጀርመን ንቐዳም ተዳልዩ ኣሎ፣ ኣዳልዮም ኣለዉ እቶም መግደፍ፣ እቶም ናይ ጀርመን ብዙሕ ክስታይ ኣይኮነን። ስለዚ ተዳልዮም ኣለዉ ናይ ጀርመን ካን ብዓሞን ግን ቁርብተይ ሓገዛት የድሊ ኣሎ። እቶም ኣብ እንዳ ስካንዲኔቭያ ዘለዉ ከዓ ናይ በዓል ጀርመን ዘለዉ ናይ ሽወደን ገለ ስዊዝ ማለት እዩ፣ እሳቶም እንተኸይዶሞም ይኣኽልዎም ይኾኑ። ደሓን ንሕና ከማን ንዘራረብ ብውሽጢ እሞ ስራሕ ካብ ዘይንሰርሕ ነዊሕ ጌርና ኣለና ጆን ሓወይ፣ እቲ ሓደ ስራሕ ማለት እዩ። እወ፣ ዳኒ፣ እሞ ጽሞቕ እኮ ኣዲ ኢዳ ስንተ ደሊኺ፣ ልውያ ትትንብርትኺ፣ ዮ። እስኺ ሕብእቲ ኣለኺ ዶ? ጆን። ምስ በርጌድ ንሓመዱ ዳ ሕልውቲ እያ፣ ጸገም ዝበሃል የለን። እስከ ሓንቲ ጓል ባእትወለይ ጆን ሓዳር ትኾን ክርኢ። ኣንታ በራ ሓወይ፣ ኣነስ ንዓኻ ክሓት ጽና፣ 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 እንታይ ዲኻ ትበልካ? ንርሻን ክትበልካ፣ ርሻን ጓል 58። ንዒ ርሹ፣ ርሹ ንዒ፣ ርሹ ረኣየ እስከ ትበል። ናብ ፀሓይ ዝበርቃ ዘይትኸይድ ኣንታ መራይ፣ ንስኻ ትመስል ሲ። ርሹ። በርጌድ ንሓመዱ ትርስርስር እያ። ከመይ ኣለኺ ርሹ? ከመይ ቀኒኻ? ያ፣ ከመይ ቀኒኻ? ደሓን ዶ ቀኒኻ? ከመይ ኣለኺ ርሹ? እግዚኣብሔር ይመስገን። ኣየኸ? እዚ ወዲ ሲ፣ ንዓበይቲ ሓዳር ክገብር መጻለይ ይብለኒ ኣሎ እሞ፣ ወይ ፈውሲ ሃብ ፈውሲ ክትረክብ እሞ፣ ከመይ ኮይኑ ይስማዕኪ? ኣብ ማይ ክጻወት ኢሉ እዩ። ኣነ ደኣ እሞ ወደ ሽዱሽተ ቆልዑ እንዳ ክገብረሉ። ሽዱሽተ ቆልዑ? ተዋጽዮ ኢኺ፣ ተዋጽዮ። ሃምበር ቀይር ነበር። እቲ ሰብኣየ ከናበይ ይኸይድ? ፈትሒ ምርዓውኪ፣ ኣፋትሒ ምርዓውኪ። እዚኣ ኣይጽብቕትን፣ እዚኣ ቃልሲ ኣይኮነትን፣ እዚኣ ወጽዓ እያ። ቃልሲ እንዳበልኩም ንዓና ከም ካልሲ ጸሚቅኩም ሰጢሕኩምና፣ ንሕና ዘለናዮ ንፈልጦ። ዋ። እሞ ሰብኡትና ገዲፍና ዶ ክንከይድ ኮይንና? ዋ። ዘላ ዛዳ ደይብለን ከኣ ይድለያ። ብዝኾነ ደሓን ጆነይ፣ ከይርብሸካ። ጽቡቕ ኢና ውዒልና ሎማዓንቲ። ራካ ከመይ ኣላ? ጆን ግን ኢለ፣ ተስቕና በል። ከመስግን ኢለ፣ እቲ ዝገበርኩምልና፣ እቲ ዝሓገዝኩም ኣብ እስራኤል፣ ወጽዓና ፈሊጥኩም፣ ኣብ ሰላማዊ ሰልፊ ውዒልኩምልና፣ ናይ ብሓቂ ጀጋኑ ኣሕዋተይ። ጀግናታት ስለ ድኾንኩም ግን ዓለም ሰሚዓትኩም እያ። ሓቂ ተሓጒስና ውዒልና፣ ዋላ ብናይ ካናዳ፣ ብኩሉ ሰብ ድገብረልና ደሎሲ፣ ናይ ብሓቂ ደስ ዝብል እዩ እሞ። ዋ፣ እግዚኣብሔር ይሃብኩም ጸጽብቑ። ኣሜን። ተትደልይዎ ከዓ ጆነይ፣ ወሓዚት ትኾን ትብለካ ኣላ። ናይ ብሓቂ ርሹ ሓፍተይ፣ ንሕና እንታይ ዝገበርናዮ ኣሎ? ንስኹም እምበር ተባዓት ኩሉ ነገር በቃ ምሻሉ። እቶም ናይ እስራኤል ኣሎ። ኣጆኹም፣ ኣጆኹም። ከምኡ እዩ፣ ቃልሲ እኳ ግድን ሽግር ከይበጽሓካ እቲ ትደልዮ ዕላማ ኣይትበጽሕን ኢኻ። ሞት ዘሎ እዩ። ኩሉ ዘሎ እዩ። ኣጆኹም። ያላ፣ ብሩኽ ዕለት። ራኪ። ሰላም፣ ሰላም፣ ጆን፣ ከመይ ኣምሲኹም? ራኪ፣ ከመይ ኣለኺ? ራኪ ሽኮር፣ I love you, I miss you. ጆን ሓወይ፣ ሰላም ዶ፣ ከመይ ኣለኹም? ሰላም ደኣ ሰላም ኢና፣ ግን ሰላም ከኣ የለና። ዋ። ጠፊእካ እኮ ዋላ ሒዝናልካ ትኾርዕ። ብውሽጢ። ጆን። ከመይ ይኸይድ ኣሎ ግን ናይ ካናዳ? ዋ፣ ሕጂ ተመሊስና ጽቡቕ። ከመይ ዓዊትኩም ዶ? ዓዊትና። ኦኬ። ድኻም ገዲፍካ ተዓዊትና። ኣንታ ካናዳ ነይሩ ሓደ መቐያ ሒዙ ከምዚ ዝብል ነበረ። ኣብ ካናዳ ይሱ። እንታይ ደኣ ጽምዋ ሞይቱ ደኣ። ኣነስ እንታይ ደኣ ሓሪቐ መሲልካ? ኣስተውዒለ ንሃና መሲልኒ ሲ፣ ኣባና ከምዚ ክረአ ይከኣልኒ። ንሕና ናይ ህግደፍ ኣብጣና ብጥርሙስ ኢና ንኣቶም ኖ። እዚ ሳበይ እዩ ገለ የለ። ተራኦስ ኣብ ናይ ካናዳ። ንበይኑ ኣድማ ክገብር መጺኡ። ምሳኹም ደይ ትጽምብርዎ? ራኪ። ጆኒ። ማዕረይ፣ ኣይስማዕን ኣለኹ። ስምዕ ኣለኺ። ብዝኾነ ራኪ፣ እቲ ናይ ካናዳ ከመይ ከይዱ ኢልክዮ? ጽቡቕ ከይዱ? እወ፣ ብጣዕሚ ጽቡቕ ከይዱ። ካብ ኩሉ ቦታታት መጺኦም፣ ብኣየር፣ ብመኪና፣ ብኣውቶቡሳት፣ ካብ ኩሉ ፕሮቪንስ መጺኦም። ብጣዕሚ ደስ ዝብል ነይሩ። ኣጋጣሚ ንሕና ቀልጢፍና መጺና እምበር፣ ኣብኡ እውን ኣሎ ፕሮግራም። ኣይተወደን። ኦኬ፣ ሕጂ ብዝኾነ እቲ ናይ ብርጌድ ንሓመዱ ኩሉ እቲ ዝግበር ኩሉ ንሕና እቲ ኣብ መሬት ክንገብሮ ዝግባኣና ኩሉ ጌርና ኢና። ናይ ህዝቢ ጥራሕ እዩ ተሪፉ ዘሎ። እቲ ህዝቢ ከዓ እንታይ ፊድባክ ክበና ንፅበ ማለት እዩ። ራኪ እንታይ ኢላ ነፋሪት ኣብ ጥቓ ኤርፖርት ዲኺ ተቐማጢ? እወ፣ ኣብ ጥቓ ኤርፖርት እየ። ረብሸኩም ዶ? ሚት ገብረ። ኖ፣ ኖ፣ ኣይረበሽክናን። ብዝኾነ ኣይፀላእኹን። ራኪ ከዓ ቁርተ ደኣ ኣሻረው ተብሎ ኮንኪ ዓደይ ዓደይ ደቂ ዓደይ ገለ ትብል ተኾንኩ እምበር፣ እዚ ቅድሚ ዝምድና ሓይተኪ ግን ኣይኮነን። ካብ ሓደ ክስታይ ወሊዳ ዘላ ክነግረካ፣ ካብ ሓደ ብራዚላዊ፣ ወዲ ብራዚል እያ ሒዛ ዘላ። ኣርባዕተ ቆልዑት ኣለዋ። ኣደ ዝብል እንድሕር ኮይኑ እሞ ደይ ንዓኻ እየ ክብለካ ጆኒ። ምስ ብራዚል ዲኻ ተባእሰና ሓሲብካ? ላምባዳ ርእየኒ ኢላቶሲ፣ ሓደ ግዜ እንታይ ኢላቶ ነቲ ብራዚላዊ፣ ናይ ዕላል ባ፣ ዕላል። ኣቱም ዛ፣ ዛ፣ ዛ። ኢላቶስ ሕጂ፣ ኣሞሬ፣ ኣሞሬ ገለ ናይ ጣልያን ከኣ ምስ ናይ ላቲን ገለ ተሓዋዊሱ ምስ ናይ ስፓኞላ ገለ ኢላ ተባሂላ ራኪ። ላምባዳ ዳ ዘይተርእየኒ ገለ ኢላቶ። ላምባዳ ከመይ ኢላቶ? ላምባዳ ክርእየካ ገለ ወሲድዋ። ኣብ ናይ ዲስኮ ላምባዳ ከኣ ትፈልጥ ኢኻ ጸወታ ምዃን ኣይ፣ ምስ ማርት ባይ ዛርጋ። ኣታ ፈልጦ እየ ምሳይ ወላ። ፈልጦ ኢኻ? ፈልጦ እየ ጆን። ኣረ፣ ሕጂ ላምባዳ ኣርእይዎ ማለት እዩ። ተማም ገይሩ ላምባዳ ምስ ኣርኣያ፣ "እዚ ላምባዳ?" ኢላቶ። "እወ።" "የቐንየለይ ፍቕረይ።" መጫት ናለካ ካልኣይ ዓመት ቆልዕ ኢላ ዝደወልኩም ዓሚል ጥራሕ ተብሎ ኣላ። ህድማ። እ? ራኪ እዚኣ ከመይ እያ እዚኣ ራኪ ሽኮር? ሓቂ ድያ ዋላ እንታይ? ሳጅን ዓይነይ እዚኣ ደኣ እሞ ዘይናተይ፣ ዘይናተይ እንዲኻ ትብለኒ ዘለኻ። ፈልጠኒ እንዲኻ ክትስሕቕ ደሊኻ ኢኻ እምበር። ዋ። እዘን ኣዋልድ ክትቅሽሻና፣ ጆነይ መዓረይ፣ ጆን ሃኒ፣ ገለ ገለ። ሃኒ ኸን ሂብክን ዘይትፈልጣስ፣ ሃኒ እንዳበልክን ሃነን እኮ ኣቢልክና። እንታይ ኢና በዲልና? ሓሪቕ ሚስ ሆላንድ? ደሓን እያ ነይራ፣ ናይ ናፍቖት እያ ነይራ፣ እንታይ እሞ። ኦኬ። መቐዳይ መፅያ ነይራ እኮ እያ። ጆን ዓርከይ፣ ኣነ እዚኣ እያ እታ ሽግር እኮ፣ ንሳ፣ ኣነ ተረፍ መርዓት እንዴ? ኣንታ ማርስ፣ ኣነ ከማን ኣይረኸብኩን። ሃፋ ተስፋን ጌራትኒ ሃዲማ ከይዳ። ጆን ዓርከይ፣ ኦኬ፣ መፅያ ነይራ? መፅያ። ኦኬ፣ ኦኬ፣ ኦኬ። ብዝኾነ፣ ደሓን፣ ጆነይ። ብዝኾነ በቃ፣ ከምኡ ንግበር። ብሩኽ ምሸት፣ ጀምዓ። ብሩኽ ምሸት ኩላትና። ጆኒ፣ Thank you። ጆን ዓርቢ ክመፅእ እየ። ውሽጢ ፀሓፈለይ፣ ካብዚ ዓዲ እንታይ ክማለልካ? ፀሓፈለይ እስከ። በሊ፣ ዋ፣ ክመፅእ እየ ጀርመን። እ? ዋ፣ ሕጂ ዝፅሕፎ ንኣነ እሞ፣ ዝፅሕፎ ሕጂ እሞ ኣለኒ መዓት በታ ውሽጢ እሞ ፀሓፍለይ። በቃ፣ ለመ ዝያዳ። ክፅሕፈልካ እዩ ዝወፃእኻ በል። ኣነ ከማን ክፅሕፈላ ዶ ጆኒ? ኖሪ፣ ጌጋ። ንዓ፣ ንዓ፣ ሕራይ ራኪ ገለ ክትፀንሕካ ናበይ ኢኻ ሕጂ ዶ ጌጋ? ፀሓፍ፣ ፀሓፍ ማርስ፣ ፀሓፍ፣ ፀሓፍ። ፅንሒ፣ ዶንት ወሪ፣ ፅንሒ፣ ፀገም የለን። ፅንሒ። ራኪ ስነ ስርዓት ግበሪ። ደሊ እንድሕር ኮይንካ ራኪ፣ ፀሓፍ፣ ጌጋ ራኪ፣ ፀሓፍ፣ ራኪ፣ ዶንት ወሪ። ራኪ። ኣይኮነን፣ ጭው ዝበለ ህግደፍ እዩ። ዓርከይ ኮይኑ ኮፍ ኣቢለ ዘለኹ እምበር ጭው ዝበለ ህግደፍ እዩ። መን ህግደፍ? ኣነ? ኣይኮነን። ናይ ወፃኢ ህግደፍ እዩ። ፍለጥ ፈይጥላ ህግደፍ እዩ። ንዓይ ዘመደይ ኮይኑ እየ ስቕ ኢለ ኣቢለ ዘለኹ። ከይትኣምንዮ። ናው እንጀራ ንዓጦና ይዘብዚ። ናውጣ! ኣብዚ እንጀራ ይዘብዚ፣ ኣብዚ ይልሓሉ። ናውጣ! ህግደፍ እዩ። ዋ፣ ከይትኣምንዮ። ራኪ፣ ህግደፍ እዩ። ኣደ። እንታይ ገይርካ? ና፣ ዋ፣ እንጀራ ይዓጦና። ዋ፣ የዋጣና፣ የጣልዓኒ። ዋ። ሕጂ በፀሓፈለይ ብዋትሳፕ እሞ ንክወፅእ ኣነ ሕጂ። ሕራይ፣ ሕራይ ዝያዳይ። ኦኬ፣ ማዕረ፣ ቻው። Do you think about me, Raki? Do you think about it sometimes? Huh? No, every day, not sometimes. Oh, every day you think about me. ኣታ ኣነ፣ ኣታ ዕድለኛ እኮ እየ ኣነ። ይበሎ፣ ሕራይ በል ራኪ ሽኮር። ግሩም። ኦኬ፣ ግሩም። ኣይ ላቭ ዩ፣ ትጽሓፈለይ። ጽንሒ በሊ፣ ጽንሒ፣ ተሰናበትዮ። ኣቲኻ ኣሎ፣ እንታይ መዓልቲ እዩ ዝወዲ እዚ? እንጀራ እንዲኻ እንዳዓጸኻና፣ እንታ ማርስ ዓርከይ እንጀራና ይዕጸወልና። እንታይ ኣንካ? ዋይ፣ ኣታ ማርስ ሓወይ ናይ ብሓቂ ውጽኢካ። እቡ መንግስቲ፣ እቡ ተዓዊትልኩም፣ ኣትየ እንዴት ክርኢ ጸኒሐ ስእሊ። እቡ ጆን ዓርከይ ተዓዊትልኩም። ዋ፣ ክንዲ ገለ እንዳ ኬፍ ዘሎ ነብሱን ገለ መሊኡ። ልክዕ፣ ኣይትፈልጦን ኢኻ። ዋ፣ ኣብዚ ነይረ ጆን ዓርከይ፣ እዚ ደኣ ሓቃ እንዲኻ ኮረን እዚ ወዲ ባድመ ክትብለኒ የፍቅደልካ እየ። በለኒ። ኤነትረ ምስ ዲመርኩ እዩ ድሕሪኡ፣ ኤነትረ ምስ ዲመርኩ። የሱስ፣ የሱስ፣ የሱስ። ጆን ስምዓኒ። ስምዓ ነግረኪ፣ ራኪ ከየዳናግረኪ ዝወዲ፣ ኣብ ሆላንድ ኣርባዕተ ቆልዑት ኣለዎ፣ ካብ ክልተ ኣንስቲ፣ ኣብ ጀርመን ሓንቲ ወላቶ፣ ኣብ ሱዳን ከኣ ሰለስተ። ኩሎም ብርጌድ ንሓመዱ ከነሰልፎም ኢና፣ ችግር የብሉን። ኖ፣ ኣነ ዝብለኪ ዘለኹ ብርጌድ ንሓመዱ ድዩ፣ ብርጌድ ንኻልእ ድዩ? ኣነ ግን ዘማዊ ምዃኑ ብርጌድ ንሓመዱ ከነሰልፎም ኢና፣ ይብዝሑ ወይ ውለዱ፣ ውለዱ። ራኪ። ራኪ፣ ኣነ ናትካ እየ፣ ናብ ካልእ ኣይከይድን እንተልክዮ ክቐስን እዩ። እዚኣ ባበለለይ፣ ኩልና ሰላም ንረክብ። ንጆኒ? እወ። ወይ ጆኒ። ቀደም ድያ ኣላትኒ፣ እዛ ቀደም ኣላትኒ፣ ግን እንቁልቁልሽ ከም እንቋቑሖ ያጻወተለይ። እዛ ቀደም ሓሊፋቶ፣ ቀደም ሓሊፋቶ። ኣታ ጆን ዓርከይ እሞ፣ ንዓ ምስ ረኣኹ እኮ ንዓና ኩሉ ተሰልፈኒ ኣለኻ። እስኻ እንጀራ ክትዓጽወልን ክተባእሰን ምዃንካ እንድየ ዝፈልጥ። ናውጻ! ናውጻ! መጻእካ። ቻው በል ብሩኽ ጆን። እወ። ራኪ ሽኮር። See you soon. ኦኬ፣ ኦኬ፣ ኦኬ። ክጽበየካ እየ፣ ጸሓፈለይ፣ ኦኬ? ባይ። ኦኬ፣ ክጽሕፈልኪ እየ። ዋ፣ ንዓኻ ኮነት። ንዓኻ ግን ናውጻ ተሳ። ሌባ፣ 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 ከይትራኸቡ። ከይራኸቡ ምእንታን፣ ከይራኸቡ፣ ከይራኸቡ። እንጀራ ንዓጹና። ብዝኾነ ካብ ስራሕ እየ መፅየ ርኢኹምኒ ኢኹም። ነታ ዝነበረት ሓበሬታ ክህበኩም መፅየ። በቲ ሓደ ኸዓ ሓደ ሓደ ግዜ ኣውደ ዓመት ስለ ዝኾነ ኢንጆይ ክንገብር ኢልና ኢና። ኩሉ ግዜ ኣብ ፖለቲካ ጥራሕ እቲ መንእሰይ ፕሬጀር ይኸውን፣ ፀቕጢ ይግበሮ፣ ገለ ገለ። ሕጂ ሓደ ሓደ ግዜ ፈገግታ ዝበሃል ኣሎ። ጆን ብላኪኖ ሕጂ ኩሉ ግዜ እንታይ እዩ? ኩሉ ነገር ፈልጦ እዩ ናይ ማስ ሜድያ። ኣብ ሓደ ዲፕ ኢኻ ትሕልፍ፣ ኣብቲ ሓደ ኸዓ ምዘን ዋዕሮታት ኣሕዋትና ንፈገግታ፣ ንትዝታ፣ ትርኽታ ተባሂሉ ዝወፅእ ቃላት ከ ኣሎ። ኩሉ ግዜ ኣብ ንሓደ መንእሰይ ከምዚ ክትሕዞ የብልካን። ስለዚ ሓደ ሓደ ግዜ ኢንጆይ ተግብሮ፣ ኣብ ቁም ነገር ከዓ ቁም ነገር ትሰርሓሉ። ምኽንያቱ መንእሰይ እዩ፣ ብዙሕ ነገር እዩ ዝደሊ። ከምቲ ኣነ ዝሓለፍኩ ቀደም ናይ በዓል ማርያ ኬሪ፣ ዊትኒ ሂውስተን፣ ቦብ ማርሊ፣ ማይክል ጃክሰን እንዳሰማዕኩ ዝሓለፍኩ ብንእስነተይ፣ ንዓኻትኩም ከዓ እርዳእኩም እየ። ጠዋሉ ምዃንኩም ፈልጠኩም እንድየ፣ ጠዋሉ ምዃንኩም ፈልጠኩም እንድየ። ግን ካብታ ጣውላ ስግር ኣቢለ ከመይ ገይረ ኢንጆይ ይግብረኩም፣ ከመይ ገይረ ክሐጉሰኩም ይኽእል፣ ኣያ እንዳበልኩምኒ፣ ዝግበር፣ ንኣብነት፣ ጓል ክትቃጠብ ተደሊኻ እንታይ ቃላት ትጥቀም፣ ንሓደ ጸላኢኻ ከተብርሶ፣ ክተዕንዎ፣ ክተልምሶ ተደሊኻ ኸ እንታይ ዓይነት ሲስተም፣ ኩሉ እንትኑ ኢንተርናሽናላዊ እየ ዝብለኩም ከምዚ እየ። ስለዚ ሎማዓንቲ በቲ ሓደ ቁም ነገር፣ በቲ ሓደ ዋዛ፣ በቲ ሓደ ገለ እንዳገበርና ኣምሲና፣ ሕጂ ቆፎ ጠምያ ኣላ እሞኒ እንጀራ ክበልዕ ተፍቅዱለይ ዶ ትኾኑ? ምኽንያቱ እንድሕር ምግቢ ዘይበሊዐ ከምዛ ኣብ ክራማት ብዕራይ ሳዕሪ በሊዑ በሊዑ ደሓር ሓጋይ ምስ ኮነ ሰሪሩ ሰሪሩ ሰሪሩ፣ ንቑፅ ባኒ፣ ማለት ሳዕሪ ስኢኑ ረቕማይመይ እንዳለ ዝኸይድ ከምዚኣ እንዳለ ኮመሽመሽ እንዳለ ዝኸደ ምእንታን ከይከደኩም ክበልዕ ምግቢ ከይመተኩም ኣየኹም። መለይ ሃብኒ መጨረሻ ግሪን ግበርካ ኣይትረብስዋ። እዚኣ እንዳበልኩ ታፕታፕ ግበርዎ፣ ላይክ ሃቡኒ፣ ኣይንሕመቕ። ቃልስና ነዊሕን መሪርን እዩ። ዓወትና ብቕልፅምና እዩ። በገና ሓመዱ ንቕድሚት ክንብል ኢና። ጋብ መጨረሻ ኸዓ ቂልመና ትጸንሕ። ስጋ ለበስ ኣይኮነን፣ ቂም ለበስ ጠጠው ኣይብልን። እዚኣ ክብለኩም።